أبز غنياتي فدرالاوي بيت فرد سويسرلاند نقداي حتى تعقبا إرتراويان زملكت حدش حقي أوت إلو أتوسانة انتايو نمن يملكت تخطاتلت مدبات راديو برهان كما يتقنوا وانا مدبات مصدر فتات او هاهدنا اقايش عديمنا نباخاتكم كنبلينا كم وترو مكتتالكم ان عدمنا حساباتكم ابناي فيسبوك قص راديو برهان صحفوا لنا بلو كنفلم انه مخفة موسيقى عواد من قدي بس حاتم بيتي بهجي لني بهجي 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 لني بهجي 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 يعذب زي بالليل عندر كم بداي عروبا يقولون صحيح حساب كون دبنا برهان ولعا لدت كزانا حشخ بالله ملع عودي صدرا خدتك حدا ما أدي باقي اللي باقي يكون رجلي حرايدو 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 على ما يحرايدو هابني تعم كل عمد أغلبني أبرز اللوزن زاليتين وانك دكسا وفي ريبتيك من نسا حرايدو حرايدو على ما يبني حرايدو ماني مون زعري كمايه سوق عك وشلوغي حوايه انا من بلن حراي هابني سلامي باقي حدنت يا حيري كمل كازامبري فتحو انتزاري تسلام تنفس رهوة خلص تنفس حدنت يا واحد حنتيات ميتي هنقوز بلا عمري رهوة سلام بيتي سلام كسلامي أهدي خدلتي أتاي وقي زنب كمان وبندليلو سماعي بايلا تخلف دعله وخدا جميرة درو اسكذا بنا أكبر سنايك خول طعمي معارك فسس تسمي بهقين عن لومي بهقين تقعد سلح وشنقيدة تنفس سلح قربا أيها زلح فوق ردي سماي ولا ليل علي تجاورك تحتاي سلام للي صدرك سلام كله وقلبي سناي من العالم لا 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 إذا تكتاتلوا زلكم بتسعين شوعات بحموش ميجا هرز براديو لورا ورحوي زفنو مدبات راديو برهانيو زخبركم سمعتنا مدبات راديو برهان كاب كتما زوريك سويسرلاند أب حدور حنساب زفنو ناي انتجريشن مدبات تتقلل تحسطو يوم أبز غنياتي فدرالاوي بيت فرد سويسرلاند نقداي حتى تعقبا إرتراويان زملكت حدش حقي أوت إلو أتوسانة انتايو نمن يملكت
نزبل حتوتات مبرهي نختهبنا نويزرو كاترين شتوتس أما خاريت حقي حتى تعقبة أبزوريك توكيسنا لنا حلافيت بروجكت أوزيد ويزرو إيريني رودريغس أزراري باتالا فلما نتي تواهيبو زلو السانة حلق لاخيو بزبليا مبرهي تجمرو. Ja, es ist ja zurzeit sehr kompliziert, weil es kommen immer wieder Urteile von St. Gallen und man versteht nicht so ganz genau, um wen geht es jetzt da. Viele haben ja Negativentscheide bekommen, nur noch wenige bekommen Asyl. Und das ist jetzt wieder ein Teilbereich von den eritreischen Flüchtlingen, die entschieden worden sind in diesem Urteil. Bundesverwaltungsgericht hat entschieden, das war das erste Urteil zu Eritrea, dass alleine, wenn man illegal ausgereist ist, das genügt nicht mehr für dieses sogenannte politische F. Also sie haben eigentlich das politische F gestrichen. Sie mussten damals einfach nicht darüber entscheiden, was müsste man sonst geben. Das musste damals das Gericht noch nicht entscheiden. Was jetzt klar ist, wenn man direkt aus dem Militärdienst flüchtet, und das kann man auch gut erklären, oder man war politisch aktiv im Heimatland, und das kann man auch gut erklären, dann bekommt man Asyl. Und dann gibt es eine ganz große Gruppe, das Staatssekretariat hat gesehen, dass sie wohl im Militär waren, aber es wird nicht geglaubt, dass sie direkt aus dem Militär geflüchtet sind. Weil man hat angenommen, ja, sie sind jetzt 10 Jahre im Militär, also kann es nicht sein, dass sie noch im Militär waren, als sie geflüchtet sind. Das ist die eine Gruppe, die haben dann eine Zeit lang ein sogenanntes humanitäres F bekommen. Das hat sich jetzt auch ein bisschen geändert. Und die dritte Gruppe, das waren junge Eritreer vor allem, die sind meistens geflüchtet, als sie noch minderjährig waren, also so vor dem Militärdienst. Und diese haben alle Negativentscheide bekommen. Und wir haben dann für alle eine Beschwerde gemacht, die negative Entscheide hatten. Wir hatten am Anfang noch Beschwerden gemacht, die nur ein humanitäres F bekommen haben. Wenn wir gefunden haben, doch, wir können ein bisschen erklären, dass sie direkt aus dem Militärdienst geflüchtet sind. Da sind sie ganz streng in St. Gallen. Und für uns sind jetzt noch ganz viele Fragen offen für diese jungen Leute. እቲ ኩነታት ኣብዚ ሕጂ ግዜ ብጣዕሚ ሕልኽልኽ ዝበለ እዩ ዘሎ ካብ ቤት ፍርዲ ሰትንትጋለን በብግዚኡ ብዙሕ ግዜ ሓድሽ ሕግታት ይወፅእ እዩ ሰብ ድማ ንመን ይምልከት እቲ ሕጊ እንታይ እዩ ዝብል ኣይፈልጦን እዩ ብዙሓት ሰባት ኣሉታዊ መልሲ መፂእዎም ኔጌቲቭ ወረቐት ወሲዶም ውሕዳት ከዓ ናይ ዕቑባ ሕቶኦም ተራእዩ ኣወንታዊ መልሲ ረኺቦም ወረቐት ወሲዶም ኤርትራውያን ሓደ ክፋል ስደተኛታት ስለ ዝኾኑ ንዖም ዝምልከት ሕጊ ወፂኡ እቲ ጉዳይ ሕልኽልኽ ዝበለ እዩ ቡንደስቨርቫልቱንግ ገሪኽት ማለት ላዕለዋይ ቤት ፍርዲ ስዊዘርላንድ ኣብ መጀመርታ ብዛዕባ ኤርትራውያን ከምዚ ዝብል ውሳነ ሂቡ ነይሩ እቲ ሓደ ሰብ ካብ ዓዲ ብዘይ ሕጋዊ ኣገባብ እንተወፂኡ እሞ ንውሑድ ዕቑባ ዝኸውን እኹል መርትዖ እንተዘይብሉ ወረቐት ኤፍ ፖለቲካ ዝወሃብ ዝነበረ ጠጠው ይበል ኢሉ ነዞም ከምዚኦም ዝኣመሰሉ ስደተኛታት እንታይ ዓይነት ወረቐት ከም ዝወሃቦም ግና ኣይወሰነን ነይሩ እቲ ንጹር ዝኾነ ውሳነ ግና ሓደ ሰብ ኣብ ዓዱ ኣብ ውትድርና እንተነይሩ ወይ ሓደ ሰብ ኣብ ዓዱ ኣብ ፖለቲካ ይነጥፍ እንተነይሩ እሞ ንሕቶ ዕቑባ ዝኸውን እኹል መርትዖ እንተለዎ ወይ እንተኣቕሪቡ ወረቐት ይወሃቦ ካልእ ብሽታት ሰክረታርያት ፉር ሚግራሲዮን ዝወፅእ ሕጊ ሓደ ሰብ ንውሕ ዝበለ ዓመታት ኣብ ሃገራዊ ኣገልግሎት እንተዳ ጸኒሑ ወላ ን10 ዓመት ኣብ ውትድርና ኣገልጊሉ እሞ ንናይ ዕቑባ ሕቶ ዝበቅዕ ካብ ውትድርና ብቐጥታ ዓዱ ገዲፉ ከም ዝወፀ መረጋገፂ እንተዘየቕሪቡ ወረቐት
ኤፍ ሂዩማኒቲ ይወስድ ምክንያቱ እዚ ሰብዚ ቅድሚ ዓዱ ገዲፉ ሙፁ ተጣይሱ ዝነበረ ወይ ኣብ ገዝኡ ኮፍ ኢሉ ዝነበረ ክኸውን ስለ ዝኽእል እዩ እዞም ከምዚኣቶም ዝኣመሰሉ ኤርትራውያን ኤፍ ሂዩማኒቲ ይወስዱ እቶም ሳልሳይ ክፋል ኤርትራውያን ድማ መንእሰያት ኮይኖም ዝበዝሑ ካብ ዓዶም ክወፁ ከለው ትሕቲ ዕድመ ዝነበሩ እሞ ኣብ ውትድርና ዘይተሳተፉን ዕቑባ ሕቶ ወረቐት ዘውህብ እኹል መርትዖ ዘይብሎምን ኩሎም ኣሉታዊ መልሲ ወይ ኔጌቲቭ ወረቐት ተዋሂቦም ንሕና ንኩሎም ነቶም ኣሉታዊ መልሲ ወይ ኔጌቲቭ ወረቐት ዝወስዱ ናይ ይግባይ ጽሑፍ ኣቕሪብና ቀደም ነቶም ኣብ ውትድርና ዝነበሩ እሞ ኤፍ ሂዩማኒቲ ዝወሰዱ ንጣበቕ ነርና እዚኣቶም ካብ ውትድርና ሃዲሞም ዝመፁ ስለ ዝኾኑ እቲ ንስደተኛ ዝውሃብ ግቡእ ወረቐት ክወስዱ ኣለዎም ንብል ነርና ኣብዚ ሕጂ ግዜ ግና ቤት ፍርዲ ሰትጋለን ነቲ ዝነበረ ሕጊ መሊሱ ኣትሪርዎ ሕጂ እውን እንተኾነ ጉዳይ ናይዞም መንእሰያት ቅድም ሃገራዊ ኣገልግሎት ካብ ዓዶም ዝወፁ ዝምልከት ብዙሕ ዘይተመለሰ ሕቶታት ኣሎና ብሓፈሽኡ ግና ኣብዚ ቅንያት ብቤት ፍርዲ ሰትጋለን ዝወፀ ሓድሽ ሕጊ ነቶም ኣብ ሃገራዊ ኣገልግሎት ዘይነበሩ መንእሰያት ኣይምልከትን እዩ እሞ እዚ ሓድሽ ውሳነ ቤት ፍርዲ ዳ ንመን እዩ ዝምልከት እዚ ውሳነ መበገሲኡ ሓንቲ ኤርትራዊት ንብዙሕ ዓመታት ኣብ ሃገራዊ ኣገልግሎት ድሕሪ ምጽናሓ ኣብ 2013 ተመርዕያ ናብ ስዊዘርላንድ ምስ መጸት ኣብዚ ግዜ እዚ ኢንተርቪው ድሕሪ መርዓ ናብ ውትድርና ተመለሲ ተባሂላ ዝብል ሕቶ ስለ ዘይኣመኑሉ እዩ ነዚ ጉዳይ እዚ ብምጽራይ ሓንቲ ሰብ ኣብ ንጡፍ ሃገራዊ ኣገልግሎት ጸኒሓ እንተተመርዕያ ናብ ውትድርና ተመለሲ ዝብል ሕጊ ስለ ዘየለዩ እዚ ውሳነ ተወሲኑ እዛ ሰብ እዚኣ ኣብዚ 2 ካብ 100 እንተደኣ ከፊላ እሞ ናብ ዓዳ እንተተመሊሳ ኣብ ዓዳ ብዘይፍርሒ ክትነብር ስለ ትኽእል ነዚ ምርኩስ ብምግባሪ ቤት ፍርዲ ሰትጋለን ነዚ ሓድሽ ሕጊ ኣውፂእዎ ሓደ ሰብ ንብዙሕ ዓመታት ኣብ ሃገራዊ ኣገልግሎት እንተነይሩ ብድሕሪኡ ተጣይሱ ወይ ኣብ ገዛ ጽናሕ ተባሂሉ እንተነይሩ ኔጌቲቭ ወረቐት ወይ ከዓ ሕቶ ዕቕብኡ ይንጸግ ማለት ድዩ እወ ነቲ ሕጊ ከነንብቦ ከለና እቲ ዘፍርሐልና ነገር ዝተመርዓዋ ደቂ ኣንስትዮ ምስ ቆልዑ ናይ ዕቑባ ሕቶ ኣወንታዊ መልሲ ንምርካብ እቲ ዕድል ብጣዕሚ ጸቢብ እዩ እንተኾነ ግና ንበይና ቆልዑ ተኣሊ ኣላ ተባሂላ ወይ ብምኽንያት ሕማም ወይ ናይ ገዛ ሕማቕ ኩነታት ተራእዩ ወረቐት ኤፍ ሂዩማኒቲ ትወስድ ብመሰረት እዚ ሓድሽ ሕጊ ሓደ ሰብ ናይ ዕቑባ ሕቶኡ ክንጸግ እንተኾይኑ ካብ ሲቪላዊ ሃገራዊ ኣገልግሎት ይኹን ወተሃደራዊ ነፃ ምዃኑን ከም ዝተጣየሰን መረጋገጽ ዝርከብ ጥራዩ ናይ ዝውሳነ መሰረት ሓንቲ ሰብ ግቡእ ሃገራዊ ኣገልግሎት እንዳፈጸመት እንተተመርዕያ ካብ ውትድርና ነፃ ስለ ትበሃል እዩ ሓደ ሰብ ክወፅእ እንከሎ ኣብ ሃገራዊ ኣገልግሎት ከም ዝነበረ መረጋገጺ ከምጽእ ግድነት ድዩ እወ ሓደ ሰብ መረጋገፂ ወረቐት ከቕርብ ኣለዎ ወይ ድማ ብቓሉ ብግቡእ ከረድእ ኣለዎ ብፍላይ ድማ ሓደ ሰብ ኣብ ቀዳማይ ኢንተርቪው ዝበሎ ምስቲ ካልኣይ ኢንተርቪው ዝበሎ ክገራጮ የብሉን ክልቲኡ ሓደ ክኸውን ኣለዎ እዚ ብፍላይ ንኤርትራውያን ዓብ ፀገም ኮይኑ ዘሎ ጉዳይ እዩ ወላ ክልቲኡ ኢንተርቪው ብሓደ ሰብ እንተተኻየደ ብዙሓት ኤርትራውያን ኣብ ክልቲኡ ኢንተርቪው በበይኑ መልሲ ይህቡ ብሓፈሽኡ መረጋገፂ ወረቐት ከተምጽእ እቲ ዝበለጸ መገዲ እኳ እንተኾነ ኤርትራውያን ኣብዚ ግዜ እዚ መረጋገፂ ወረቐት ከቕርቡ ኣጸጋሚ እዩ እዚ ውሳነ እዚ ዘይቅየርን ይግባይ ዘይበሃሎን እዩ ተባሂሉሎ ናይ ብሓቂ እዚ ሕጊ እዚ ተግባራዊ ክኸውን ይኽእል እዩ ኢልክዶ ተሓስቢ እወ እዚ ውሳነ ምናልባት ንዝተወሰኑ ሰባት ክጸሉ ይኽእል እዩ ንዓና ዝዓበየ ዘይተመለሰ ሕቶ ኮይኑና ዘሎ ግና ጉዳይ ናይዞም መንእሰያት እዩ ወላ እኳ ብሓፈሽኡ ምኽኑይ እንተዘይኮይኑ ንመን እዩ ዝጸሉ ንመን ከዘይጸሉ ገና ንጹር ዝኾነ ሕጊ ኣይወፀን ኣብቲ ሕጊ ሰፊር ዘሎ ስነ ሓሳብ እቶም መንእሰያት እንተደኣ ኣብ ሃገራዊ ኣገልግሎት ዘይነይሮም ጉዳዮም ብግቡእ ክጻረ ኣለዎ ይብል እዚ ኩሉ እቲ ጸገማት ኣብ ኤርትራዊ ከም ዘሎ ዝፍለጥ እዩ ከምኡውን ኣብ ኤርትራ ቤት ማእሰርትን መቕጻዕትን ብዘይፍርዲ ከም ዘሎ ፍሉጥ ኮይኑ እንተኾነ ግና ኩናት የለን ስለዚ እቲ ክጻረ ዘለዎ ጉዳይ መን እዩ በዚ ጉዳይ ብትኽክል ዝተገፍዐ መን እዩ ዘይተገፍዐ እዚ ክፉት ሕቶ እዩ ዘሎ ብሓፈሽኡ ኣብዚ ሕጂ ግዜ ምምላስ ኤርትራውያን መንእሰያት ናብ ዓዶም ኣይከኣልን እዩ ይብሉ ብሓደ ወገን እቲ ሕጊ ዝብሎ ሓደ ሰብ ቅድሚ ሃገራዊ ኣገልግሎት ምፍጻሙ ኣብ
ካብ ዓዱ ሃዲሙ ናብዚ እንተመፂኡ እሞ ሕጅን ዓዱ እንተተመሊሱ ዝጽበዮ ናይ ማእሰርቲ መቕጻዕቲ የለን ይብል ከምኡን ሓደ ሰብ ግቡእ ሃገራዊ ኣገልግሎት ፈጺሙ ብድሕሪኡ ተጣይሱ ዓዱ ገዲፉ እንተወፂኡ ሕጂ ካብዚ ናብ ዓዱ እንተተመሊሱ ኣብ ዓዱ ግድነት ናብ ውትድርና ኪድ ዝብሎ ኣካል የለን ይብል ብተወሳኺ እቲ ሕጊ ከምዚ ይብል ሓደ ሰብ ብቐጥታ ካብ ሃገራዊ ኣገልግሎት ወይ ውትድርና ከም ዝሃደመ ዝኣምን መርትዖ እንተዘየቕሪቡ ኣይንቕበሎን ኢና ይብል ኣብዚ እቲ ቀንዲ ምኽንያት ብዙሓት ኤርትራውያን ነቲ ዝሓለፍዎ ህይወት በቓሎም ጽቡቕ ገይሮም ስለ ዘይገልጹ እዮም ኣብ መወዳእታ እቲ ሕጊ ዝብል ነፍሲ ወከፍ ሰብ በብውልቁ ዘጋጠሞን ጸገምን ዝመጾ መገድን በብሓደ ተራእዩ ኤፍ ሂማኒቲ ይውሃቦ ብሓፈሽኡ ሓደ ሰብ ካብ ውትድርና ብቐጥታ ሃዲሙ ዘጋጠሞ ጸገማት ብግቡእ እንተ ኣረዲኡ ወይ ከዓ ገሊጹ በወረቐት ይረክብ እንተ ደኣ ሓደ ሰብ ካብ ስዊዘርላንድ ውፃእ ዝብል ኔጋቲቭ ወረቐት ተዋሂብዎ ናብዚ ናባና ይመጽእ ኣብዚ ብሓንሳብ ኮይንና ስለምንታይ ኔጋቲቭ ወረቐት ከም ዝተዋህቦ ነቲ ውሳነ ንሪኦ ንበርንውን እቲ ፕሮቶኮል ክሰዱልና ንሓትት ብድሕሪኡ እቲ ሰብ ኣብ ግዜ ኢንተርቪው እንታይ ከም ዝበለን እቲ ናይ ዕቕባ ሕትኡ ብኸመይ ከም ዝተነጽገን ብሓንሳብ ኮይንና ንሪኦ ኩሉ እቲ ዘቕርቦ መርትዖታት ብኸመይ ከም ዝገለጾን ኣብ መንጎ ቀዳማይ ኢንተርቪውን ካልኣይ ኢንተርቪውን ክንደይ ነጥብታት ተጋጊዩ ዝብል ማለት እዩ ብድሕሪኡ ዝእመን ነጥብታት እንተደኣ ረኺብናሉ ናይ ይግባይ ጽሑፍ ነዳሉ ኣብ ዳግማይ ውሳነ እቲ ዕድል ናይ ምቕባል ምእንቲ ክዓቢ ነቶም ሰባት ዝኾነ ተወሳኺ መረጋገፂ ዶኩሜንት ማለት ወረቐት ክደልዩ ንሓቶም ዳሓን ኩሉ ንበር ንምሰደድናዮ ኣሉታዊ ወይ ኣወንታዊ መልሲ ንጽበዮ እዚ ግና ካብ ሰብ ናብ ሰብ ምስቲ ዘቕርቦ ጉዳይ ይፈላለ እዩ ኣብዚ ሕጂ ግዜ ብዙሓት ኤርትራውያን ስደተኛታት ኔጋቲቭ ወረቐት ይመጾም ኣሎ ንሕና እውን ናብ በርኒ ይግባይ ኢልና ክነስና ክሳብ ሕጂ ግና መልሲ ኣይተዋህበናን ገና መልሲ ክመጸና ንጽበ ኣሎና ኣብዚ ናይ ይግባይ ስራሕና ከም ተመክሮ ብዙሓት ኤርትራውያን ሓተቲ ዕቕባ ደቂ ኣንስትዮን ደቂ ተባዕትዮን ኣብ 2002-2003 ሃገራዊ ኣገልግሎት ንምፍጻም ናብ ሳዋ ወሪዶም ወተሃደራዊ ታዕሊም ጀሚሮም ብድሕሪኡ ኣብ 2013-2014 ካብ ዓዶም ወፂኦም ናብ ዝመጽኦም እዞም ሰባት እቲ ኣወጻጽኦም ዝምልከት ብግቡእ ስለ ዘይገልጽዎ ብቐጥታ ካብ ውትድርና ከም ዝሃደሙ ዝእምን መርትዖ ስለ ዘየቕረቡ ኤፍ ሂማኒቲ ወረቐት ተዋሂብዎም ብዙሓት እውን ይግባይ ኢሎም እንተኾነ ግና እቲ ናይ ይግባይ ጽሑፎም ዕውት ውፅኢት ኣይተዋህበን ሓደ ሰባት ግና ግቡእ መርትዖ ስለ ዘቕረቡ ጽቡቕ ወረቐት ማለት በቬልዩን ረኺቦም እቶም ናብዚ ናብ ቤት ጽሕፈትኩም ንዝተፈላለየ ሕቶታት ዝመፁ ሰባት ኔጋቲቭ ዝተዋህቦም ጥራይ ድዮም ዋላስ ወረቐቶም ዝደንጉዮም እውን ይመፅኦም ቅድሚ ካልኣይ ኢንተርቪው ይኹን ድሕሪኡ ወረቐቶም ዝደንጉዮም መፅኦም ክሓቱ ይኽእሉ ዶ እወ ብዙሓት ሰባት ናባና ይመፅኦም ኣብ 2015 ዓመተ ምህረት ናብ ስዊዘርላንድ ብዙሓት ስደተኛታት መፅኦም እቶም ኣብ በርኒ ዝሰርሑ ንወረቐት ዝውስኑ ኣካላት ከም ቀደሞም ቀስ ኢሎም ስለ ዝሰርሑ በዚ ምኽንያት ብዙሓት ወረቐቶም ይድንግዮም እሞ ናባና ይመፁ ብዙሓት ናባና መፅኦም ከምዚ ይብሉ ወረቐተይ ክሳብ ሕጂ ኣይመፀንን እንታይ ትጸገም ካልኣይ ኢንተርቪው ኣይተጸዋዕኩን ደንጉይኒ ይብሉ ስለዚ ንሕና ንበርን ንሓተሎም ኢና ብመሰረት ሕጊ ሓደ ሰብ ዕቕባ ሓታቲ ኣብ ስዊዘርላንድ ካብ 6 ወርሒ ንላዕሊ እንተ ተቐሚጡ ካልኣይ ኢንተርቪው ክገብር ስለ ዘለዎ እዩ ብዙሓት ካልኦት እውን ውሳኔ ከይተዋህቦም ን2 ዓመት ዝጸንሑ ኣለዉ ነዚኦም እውን ስለምንታይ ውሳነ ዘይተዋህቦም እንታይ ትጸገም ኢልና ንበርን ንሓተሎም ንጽሕፈሎምን ኢና ኣብ መወዳእታ ንወይዘሮ ካትሪን ሕቶ ዕቕቦኦም ዝተነጽጉ ኤርትራውያን ንዓዶም ክስጓጉ ድዮም ዝብል ሕቶ ኣቕሪብና ኣላ Nein, für die schweizerischen Behörden ist es klar, eritreische Flüchtlinge kann man zwangsweise nicht zurückschicken nach Eritrea. Sie werden in Notunterkünfte gebracht, man gibt ihnen dann nur noch Nothilfe, also wenn sie einen negativen Entscheid haben. Und man wird Druck machen auf sie, dass sie freiwillig zurückkehren.
Aber es wird dann, also falls wirklich viele dann einen Negativentscheid haben, wird es eine größere Gruppe haben. ብዙሓት ኔጌቲቭ ዝወሰዱ ሕቶ ዕቕቦኦም ዝተነፅጉ ኤርትራውያን ኣለዉ ኔጌቲቭ ወሲዱ ንዓዱ ዝስጎግ ሰብ የለን እንተኾነ ግን እቲ ዝወሃብ ሓገዝ ኣዝዩ ትሑት ስለ ዝኾነ ግዜ ምስ ነውሐ ዓቕሊ ኣፅቢቡ ባዕሉ ብወለንትኡ ንዓዱ ከም ዝኸይድ ዘቕጢ ንምፍጣር እዩ ዝኸበርኩም ሰማዕትና ብ97.5 ሜጋሄርዝ ካብ ከተማ ዙሪክ ስዊዘርላንድ ዝፍኖ መደባት ሬድዮ ብርሃን ይኹም ትከታተሉ ጸኒሕኩም ኣቀድማ ቢልና ዘቕረብናዮ ትሕዝቶ ኣብ ዝቕንያት ዚ ብፌደራላዊ ቤት ፍርዲ ስዊዘርላንድ ንዝቐረበ ሓድሽ ውሳነ ዝምልከት መብርሂ ነይሩ እዚ ኣቀዲምና ዘቕረብናዮ ብተርጉምና ምስ ሓንቲ ናይ ሕጊ ኣማኻሪት ዘካየድናዮ ቃለ መጠይቅ ነይሩ ኣብ ስቱድዮና ሕጂ እውን ንዕኡ ተወሳኺ መብርሂ ዝህበና ሓደ ጋሻ ዓዲምና ኣለና ኣቶ የማነ ዮሃንስ ሓደ ካብቶም ምስኮሙ ዓይነት ጉዳያት ቀጥታዊ ምትእስሳር ዘለዎም ወይ ከዓ ኣፍልጦ ዘለዎም ሰባት እዩ መንእሰይ የማነ መጀመርታ እንኳ ደሓን መጻኻ ዓብዱ ዕላል ከተካይዶ ማይክሮፎን ከፍተልካ ሕራይ መንእሰይ የማነ ዮሃንስ فلما بشم تخطاتلتي مدب راديو برهان نمسجناكا كم زت كتاتلو زعنحكا ويزريت كاترين شتوتس كم زغلصتو توسانه تمحلالي فلو قند تصلوتن تنكفتن كانحنا ايرتراوياننا حجي كابزي كساب حجي تبصح زلو ننابينا حفشاو مردات تختبنا اوتي حجي بالعلوى بيت فردنا سويسرلاند ويكا بوندس فرفالتونس غريخ توهيب زلو وصاني بالعلي ارتراويان من البات حجي بزح حساب سلازي تخاطاتلو بزح حسابون انتي تغيرو انتي توصاني سلازي فلطو قليل كوين يسمعنا خلو خليو اب مصا كن انا خمز رايني بفلاي كم زبلكات غداي
بقربان كاتاتلو سلطان احنا كبير زبالة صعبين اللو قبل على إرتراويان يزبل أب وحدة سبات راح زي كونه قص دابله دايركتلي نت درجة نت زعابي كفلنا حبرة سبنا بسويسرلاند لو كتصلو خلي زبل مثلا نمالتي حجي توصاني كمتي سمعنا يو مجمرتا قبل علتهم كاوت درنا أمونغو أزو كاوت درنا تتعايشهم زموت ويكا تمرعنا ابن الدك انستيو كاوت درنا ناس أزوخنا يزبل انت خونا جن كمتي كاترين شتس تقول تصنحت complicated ويكا استحلالخ ملخت زلوو نمصاون ناب كال غداي كمعبل زخل نغاري او خلوون زي غداي زي نتوم تحت عدمه ازيوم بزحات تحت عدمه زلو من سياتب زي إرتراويان مالتي نعومون زصلو غداي رينايو بتخكل مالتي نما برهي كحجزنا نحبريتا كحجزنا ابزي وسانه زن خبصحو زدفافهم كابانا جميرو انتايو يلكا تاخد قلصة تخيل نزو سانيزي كبصحو زدفافهم ازيوم بزحات رقحيتات يبزلو حدا تي كل سبز فولطو تي اب اوروبا زلو ناي بوليتيكاوي شيفت مقيار مالتيو كابتي زنبره ناي صغاماوي ويكا ناي مالتي كالتشرال زنبره سيستم ناب يماناوي ويكا عقباو زخونه بوليتيكا نتغير يخيدالو ازغا بزح سدتنياتات كاب إرترا طرح زي كوينا حفشاوي كاب ملا عالم ازي بزح ناي سدتنيات منقسقاس سلازلو زي اب لعلتي بوليتيكا ناي اوروبا اب ناي سويس كا مالتي حيال صقط سلاز فطره قدن يوم مبعد خا كم عينت منقسقاسات كغبرو مالتي كالب بتوساخي اب داتنا ابنا إرتراويان تمصينا خا الله بزحت رقحيتات قداماي كم تخلنا نفولطو تي ابز سويسرلاند زلو سدتنيا إرتراوي ابز عد مسمصه زلو ناي مزين حبرتسب ناي سويس ناي موهاد عبي صقم نسو حدا رقحي كال ابزن زحلف عمتات استملكتنايو مالتي بفلاي بتحت عدمه إرتراويان ابز سويس استراء دارغا زسنبدي راحتو بلا تخيل بحريات مالتي اب زعد ريمو زي فلطو ويكانتي ناتوم اكايدا تقلال خسامع زي زسنبدوم اكايدا ناي من سياتنا نسون حدا بقطا زخونه نتي نزي خمس عينت سكومتات وي كم زنخبصحو زدفافهم حدا عب نغري لي زامن كالق انت يالو تي اب سويسرلاند زلو إرتراويان حبيركا زي مسرح ناي سقطا سايون نسون عبي بكوفت إيرلومي مالتي اتي زسنبت زبالكايو انت نطقصو صبق مخونه خوين سمعنا منالبات ون كابتي زوهب ملسني ني قالمطيقات مالتني قدامين كالاين انترفيو تبغيسو እንደገናቲ زي لمود بحري ወይ زسنبت زبالنايو انتايو وحجي ازي حفشاوي ازي بقدامي استوهب وساني حجي كمتي سمعكمو بسنكني حنتي قال انسيتي إرتراويت كابوت درنا تتايسن يره جن دحارنا نعمصينا وتدرنا يلوم سلا ورا اصل سدود لي الى بزح استخراخره سمو نيجاتيف استوهبت كاو تبغيسنا اينا يزبل تحسب زغن توتال خون زي كلي ولو نكاتاتو لخم صنعنا بزح حلفه غزي استفلا على عينت غوسغوساتن اكساني كاينير تي زبلكو خا ابز عد زي لمود زبلكو خن قداماي نجر ناي إرتراويان بزحي تصباينت كاب سويز كاب سوشيال مالتي ويلفير زي بزح تصباينت ممركاس مو ننوي عمتات مقصالو اتي حبرتسب حدا معباله زي مرأيو ابز عد مالتي قرب انتجريت كبر سغومتب زي مخادو زي حدا ابت فاينانساو غداي كوينو ابت حزبي كبيد شغلو ز فطريو بدحريو ابزن زحلف عمتات استعزمنايو ناقش منسيات بفلا يزيوم تتعدمه مالتي ابز عدي ابان هوفات اب سويس كم تفلطو كل سب زرباو ناي زاربني سويلن اب سرحي خيد ناب سرحي مص سب بيراسوت يلو ساعات فلوتيو ابان هوف وي كابتن دا سترين ستيشن كوف زبللو فلوتيو كل ነገር سنه سرعه حازه كايدا يزلو بز عدي ابز منسياتنا زرو زلو كن اب استفلا دي ناي ربشا ناي مسته
ናይ ተባይስካ በኻራን ካል ጉዳያትን ሙኻ እዚ እንዳተገብረ ከሎ ቶም መንስያት ኣብ ክንዲ ቋንቋን ካል ንዕኦም ህይወቶም ዋላ ክልውጥ ዝኽእል ነገራት ክንምሃር መሊሶም ናብ ተስፋ ዘቁርጽ መገዲ ይኸዱ ምህላዎም ንሳቶም እውን ሓደ ብዝሒ ዘለዎ መንእሰይ ካል ምናልባት ኣብ ዝዓዲ ከም ኢንተግሬት ገይሩ ከም ስደተኛ ኮይኑ ኣብቲ ናቶም ኢኮኖሚ ቁርብ ኣበርክቶ ክገብር ጽበይዎ ዝነበሩ ከምዚ ዓይነት ኣካይደ ኸይድ ብምርኣዮም ንሱ ዓቢ ሓገዝ ኮይኑዎም ይንዕኦም ጎስጓስ ገይሮም ነቲ ህዝቦም ክእምኑ ማለት እዩ ጽላኣት እውን ሓዲሮዎም ኣሎ ማለት ድሕጂ የማነ መዝኽ ትገልጾ ጸናሕካ ኣብ ልዕሌናስ ጽላኣት ዝፈጠሮ ነገራት እውን ናብ ከምዚ ደፋፍኦም ኣሎ ማለት እዩ ሕጂ ጽላኣት ክትብል ተኾንካ ሕጂ ኢንዳይሬክትሊ ወይ ከዓ ብዘይ ቀጣይኻ ጽላኣት ክትብል ትኽእል ማለት እዩ ሕጂ እንታይ እዩ ሓደ እቶም ጽላኣት ኣብ ልዕሊ ሓፈሻዊ ኣብ ልዕሊ ኣፍሪቃዊ ጽላኣት ዘለዎም ኣካላት ኣለዉ እዮም ኣብዚ ኣብዚ ዝበልናዮ ግዜ ግን ንሳቶም ተዋሒጦም እዮም ነይሮም ተረዲኸኒ ኣብዚ ብፍላይ ኣብዚ ናይ ሞደርን ዝኾነ ግዜ እዚኦም ናይ ዓቃባውያን ወይ ከዓ ንበል ኣኽረርቲ ዝኾኑ ክስታይ ሓይልታት እንዳተዋሕጡ እዮም ዝመፁ ነይሮም ሕጂ ግን በቲ ናትና ባህሪ ንሳቶም ብኮረኺቦም ልክዕ ነቲ ናትና ባህሪ እንዳምፁ ነቲ ህዝቢ ክገልጽዎም ጀመሩ ሕጂ ኣብ ምናልባት ኣነ ቀጻሊ ኣብቲ ማስ ሜድያ ብፍላይ ኣብዚ ጋዜጣታት ዝፅሓፍ ኣርቲክልስ ብዛዕባ ኤርትራዊ ዝፅሓፍ ማለት እዩ ኣብኡ ኮመንት እንተንቢብካ ልዕሊ 98% ኩሉ ብጣዕሚ ሕማቕ ኣጸያፍ ዝኾነ ቃላት እዮም ዝጥቀሙ ዝፅሕፍዎ ማለት እዩ ሕጂ እዚ እንታይ ዘርእየካ ማለት እዩ እቶም ስቕ ኢሎም ዝነበሩ ወይ ተጸቂጦም ስቕ ኢሎም ዝነበሩ ኣኽረርቲ ብኮ ስለ ዝረኸቡ ሕጂ ነፃ ረኺቦም ማለት እዩ ንኽፀርፉኻ ወይ ከዓ ነቲ ዝነበሮም ጽላኣት ንኸውፅዎ እየ ዝብል እምበር ኩሎም ይጸልኡና ማለት ኣይኮነን ብጣዕሚ ንፉዓት ንኤርትራዊ ክሕግዙ ንኹሉ ሓፈሻዊ ንሁማኒቲ ዘለዎም ሰባት እውን ብዙሓት እዮም ዝዓዲ ማለት حج كاب من تاريخ ميل أقدم بالكحج صلاة قبل كل خبتي كال مدايو زي كونه من الوقت نحنا بديسيبلين وخون بخال نتي كبابي ناس لزي مثلنا ويكا من الوقت حج خمزن ريو بترجاجا مع أبان هفون بزحات مستحيزهم قل حيزهم كم زجبر خمس جبر ندابلاون بزحات ميدياتات نايزي يزاربالي أنس خان تقيس كانير كبأسي كارا ريوم زي فلتو قل نجارات أزيتاتونسي نزي نجارات زي أب متوبعوس دفئته اللي ودخون نمبالي تخكل صباح الله كم زز تبع هلا حجتي نيجاتيف زوهاب زلو حدا بقصري وحدا يكونن بعد ما خطري أنك اللهان بفلاي ناب تحت عد مزة تكره يو ببزح نريو زلنا كمتي كاترين توتس زبالتون قطاوي ناي مسقاق مدب يلن تصغط فاتيركا بدلياتو كملس كم زدلي مقباريو حجي كساب كنديناوي تي كم عينت كقاتم كلنا نردو سلازي هاشيو بخمي كنقلص انا خير نيجاتيف وسيدو ننوح عمتات كوف زبل مخ امن اسي تحت عدمه كساب كندي خهسه هو حجي ازي نجر زي نورمالي ايكونن دو ازيوم حجي زلو منسيات بزي ايرتراويان نيجاتيف توهيبهم كابت زلو بوتا ناب نيجاتيف مالته بزعدم انتي كم زغمت فلتو يخم اب تحتي مريت علو ناي مكلاخلي لهم سرحو غزاوتي او يم زغمتو تزوهابو غنزب بتعم ازيو وحد نحادث نغنبر طرح بليعو نخدقس طرح زخون نبر ولو ناصنت بحال يبلون حسابو ايكونن دو نيجاتيف تباهيلهم ابو خيدوم سي حجي خما نيجاتيف كيتباهلو مس ورقتهم مس دحان زخون بتزامد منقسقاساتهم ازي زلو هيوت زمن اسيات ازي بزح ጭንቀትን ብዙሕ ማቅ ነገራት ይንዘጋጥሞም ዘሎ ማለት እዩ ብዙሓት ሓንጎሎም ክሳይ ዝኾኑ ሰባት ሳጨውን መንስያቱን ኣለው እዚ ኔጌቲቭ ዚ ተዋሂቡ ከምዚ ዝብልዎ ዘለው ንዓዶም ከይመለስካ ክትመልስ ኣይትኽእልኒኻ ግን ኣብ ካምፕታት ኣቐሚጥካ ወይ ኣብ ትሕቲ መሬት ኣቐሚጥካ እንድሕር ዳ ቢልካዮም እዞም መንስያት ናብ ኣዝዩ ኣሰካፍን ኣዕናውን ዝኾነ ስጉምቲ እየ ዝብሉ ኣነ ማለት እዩ ስለዚ ይረኣየካ እቲ ሽግር ንዕኦም ከጋጥሞም ዝኽእል ምክንያቱ ኣብዚ ሓለፈ ግዜ ኣነ እቶም ኔጌቲቭ ካብ ካልኦት ሃገራት ኔጌቲቭ ወሲዶም ዝቕመጡሉ ካምፕሪ እየ ነይረ ብጣዕሚ ዘፍራሕካ ብጣዕሚ ዘብለካ ማለት እዩ ዘስተሓሳስበካ ኣብኡ ዘለዉ ሰባት ብጣዕሚ ተስፋ ዝቆረፁ ንመጻኢ ዝኾነ ይኹን ምንቅስቓስ ክገብሩ ዘይክእሉ ስራሕ ይፍቀደሎም ቋንቋ ክመሃሩ ይፍቀደሎም ክንቀሳቐሱ እውን ኣዝዩ ድሩፅ ዝኾነ ምንቅስቓስ ይፍቀደሎም ቀጻሊ ኮንትሮል ይግበሩ እዮም ቀጻሊ ናብ ካልእ ቦታ ብዙሕ ክንቀሳቐሱ እውን ኣፀጋሚ እዩ ማለት እዩ
እዚ ዝካየድ ዘሎ ጎስጓስ አንጻር ስደተኛታት ብፍላይ ከአንጻር ኤርትራውያን ዝቀንዐ ካብ ግዜ ናብ ግዜ እናኸረረ ይኸይድ ኣሎ ከም ዝንሪኦ አቀዲምካውን ትንክፍ አቢልካ ነርካ ጽባሕ ዝካየድ ናይ ምድማጽ መስርሕ ውን ኣሎ ኣብ ከተማ ዙሪኽ እዚ ለውጥ እዚ እንታይ ይመስል ክትንክፈልና ولك عزي حجي صباح ابز زوريك كانتون زعابي ناي سوي مالتي تلوا زلو كانتون او خوسن زبحال زلوون لكع مز حلف وساني ز تتحازي تردي خني انتي مزبل زلو حجي تزبزح من اسي فلايت تحت عدم زلو ايرتراون اف هومانيتي ويكا ناي هومانيتي ناي سباونت ورقتي توهيبو زلو اذا ورقه ازيا درتيا سرحي تخيل قلي تخيل حجي انت يمزب زلو ابزي تيوم اف ماني تقدم حجي ولافتي سوشيال حاجز ويفت ويلفير لك خمتهم بازلوهم ويكمتهم افلطو زلوهم غنزب فاينانس او حاجز يغبرلهم نيرو غزاون رخيبهم كاري غزا يفقدلهم نيرو تمرتون بمطنو اندحر ناي قانقوا وي ناي مويا تمرت خمارتو دليوم انت تحبابيرهم يفقدلهم نيرو حجي زي ناي صباح مدماص كن از كله دو كبل اللهو ወይ የብሉን ኢሎም የምጽባሕ ኸድሙጹ ዝብሉ ዘለው ኣብ ካንቶን ዝሪ ሕጂ ኣነ አይ ሆፕ እዚ ኖ ኸድሙጹ ተስፋ ይገብር ማለት እዩ እንድሕር ዳ እዚ ተቐባልነት ረኺቡ ኣብዚ ካንቶን ዝሪ ግን ተንካሎት ካንቶናት ወይ ኣውራጃታት ዘለዋና ስዊዝ ካልክዕነት ክሳይ ቀዲሕን ክወስዶ እየን ብጣዕሚ ብድሕሪኡ ኣብዚ ልዕሊ ኤርትራው ዝወርድ ጸቕጢ ብጣዕሚ ከቢድ እዩ ድሕሪ እዚ ስጉምትታት እዚ بفلاي بزحلف اوان بزتوهب دحر زتوهب فردي كابانا زتوهب ግብረ መልሲ بفلاي كاب ኤርትራዊ ተቀማጢ ሃገረ ስዊስ አድማዓይ ኮነን ጥራዜ ኮነስ ዳርጋ የለን ውን ክትብሎ ትኽእል ብዛዕባኡ እንታይ ምበልካና ብዛዕባኡ ብጣዕሚ ብትዝገርመካ بتعمي خا disappointed تخون ويكا تحزن مالتي بتي ابز عد زلو ناي ايرتراويان طرنافه ويكا ناي طرنا ناي حابير كان مسرح كلت مالتي እዚ ጉዳይ እዚ ኣይኮነን ሕጂ ፍርድ ተዋሂቦ ፍርድ ኸይተዋሃቦ ኢና ክንቀሳቀስ ዝግባአና ነይሩ ንመሰልና ክንጣበቕ ይግባአና ነይሩ ብዙሕ ናይ ዩኤን ናይ ኤውሮጳ ናይ ሰብኣዊ መሰላት ትካላት ዝፈልጦ ጉዳይ ኣብ ሙሉእ ዓለም ፍሉጥ ዝኾነ ጉዳይ ኣብ ክንዲ ምስኦም ተሓባቢርካ ጉዳይካ ምዝራብ ኣብዚ ብዝተፈላለየ ናይ ተሓሳብ ፍልሊ ኣብ ዝተፈላለየ ፋሕጭን ግራሕ ኢልካ አደዳ ከምዛ ዓይነት ውሳኔታት ክትከውን ዛዕሚ ዝሕዝነካ ድሕርዚ ውሳኔ ምውሃቡውን ግብረ መልሲ ኑል ወላ ሓንቲ ዜሮ ኣይተዋሃበን ግብረ መልሲ ዝበሃል ኣይተዋሃበን ብዙሓት ስዊዛውያን ኣዝዮም ማዕረ ጠበቃ ገለ ከይተረፈ ገይሮም ነዚ ጉዳይ ዝካትዑ ኣዝዮም ንፉዓት ሰባት ኣለው ተኾነ ተደጋጋሚ ሓገዝ ሓቲቶም ሕጂውን ናብ ዝቐረባ ግዜ ሓገዝ ሓቲቶም ወላ ሓደ ዝምልሰሎም ሰብ ኣይረኸቡን ክምልሰሎም ዝኽእል ኣለው ንፉዓት ኤርትራውያን ምስኦም ዝተሓባበሩ ኣዝዮም ብዙሓት ኣለው ግን ሰቶሙን بزي حاجز نايت ህዝብ ولا حنت كبروا አይكلون ስለዚህ በኤርትራው ዝተዋሃበ ግብረ መልሲ ብጣዕሚ ተሓሳስብ እዩ ግን ኣነ ከም ዝመስለኒ እቲ ልዕሊ 9% ኣብ ዝዓዲ ዘሎ ሰብውን እንታይ ይበሃልኩም ዘሎ ተሰረድኦ አይመስለኒ ስለዚህ እሱ እቲ ዓብ ጸገም ናይ ሓበሬታ ጸገም ኣሎ እሱ እቲ ጸገም ምናልባት ናይ መንዩቲ ጉድለት ከምቲ ዝበሃል እዞም ዝኣትው ዘለው ቅድሚ ኣብ ኢንተርቪው መቅራቦምን ምኽሪ ክረኽቡ ነይርዎም ነዚ ሓበሬታታት እዚ ክፈልጡ ድሕሪ እንተኾነውን ከምዚ ሕጂ ትብሎ ዘለኻ ኣፍልጦ ንኽረኽቡ ብዙሕ ክግበር ነይርዎ መን ሓላፍነት ወሲዱ ክሕተተሉ ዝግባእ ነዚ እዚ ሕጂ በቃ እቲ ሕብረተሰብ እቲ ዲያስፖራ ዝበሃል ኣብዚ ዓዲ ዘሎ ናይ ስዊዝ ሕብረተሰብ እዩ ሓላፍነት ክወስድ ዝኽእል ምክንያቱ እንታይ እዩ تزغرمك ገለገለ ስደተኛት ኣብዚ ዓዲ ኔጌቲቭ ዝወሃቦም ሰባት ኣነ ዝሓበሩኒ ብትኽክል ሽግር ኣጋጢሞም ከሎ ኣብ ኤርትራ ሰኣን ሓበሬታ ሰኣን እቲ ጉዳዮም ጥዑይ ገይሮም ጠርኒፎም ሰኣን መቕረብ ከምታ ዓንቱ ትገልጾ ዝነበረት ኣብ ካልኣይን ቀዳማይን ኢንተርቪው ቁሩብ ዝተፈላለየ ግን ከኣ ሓደ ዝመስል ነገራት ብምግላጾም ኔጌቲቭ ዝወሃቦም ሰባት ኣለው ስለዚህ እንታይ እዩ ኣብዚ ሕብረተሰብ ናይ ኤርትራ ሓደ ጥርኑፍ ዝኾነ ሕብረተሰብ ሓደ ተሰማሚዑ ዝኸይድ ሓሳባቱ ናይ ፍልሊ ሓሳባት ኣወጊዱ ዝኸይድ ሕብረተሰብ ነይሩ ተትኸውን ነይሩ እዞም ሰባት እዚኦም ኣትሊስት ዋላውን ኔጌቲቭ ክወሃቦም ከሎ ምኽርብ ተዋሃቦም እንደገና ካብቶም ቀዳሞት ኔጌቲቭ ዝተዋሃቦም እቲ ዝበዝሕ ሰብ ምተማህረ ነይሩ ብድሕሪኡ ትዝገርመካ ሕጂ ወላ ሓንቲ ዝመሃር ሰብ የለን እኮ ተደጋጋሚ እዚ ውሳኔ ዝግበር ዘሎ እሞ ሕጂ ኣዝዮም ብዙሓት ሰባት
ስለዚህ ተሓላፍነት ኣነ ጀነራሊ ክሪኦ ከለኹ እቲ ኣብዚ ዘሎ ሕብረተሰብ ናይ ኤርትራ ብፍላይ እቲ ነዊሕ ዓመታት ዝገበረ እሱ ክስከሙ ዝኽእል እየ ዝብል ከም መዕፀዊ ናይዚ ቃለ መጠየቕ ምናልባት ኣብ ስራሕ ካልእ ተወሳኺ ሕቶ እንተሃሊኩ ይፈለጥኩን ግን እቲ ውሳነ ዘይልወጥ እዩ ተባሂሉ ኣሎ ብዙሓት ሰባት ከዓ ክጽለዉ እዮም መንእሰያት እዮም እንታይ መመኸርካዮም ከም መንእሰይ መጠን مسألة أساسير كون منالبات انتي تقبر لكم سقوم منالبات مساخاتكم زتحقاقزو اللو ديوم زي وسانا زي نتوم إرتراويان مالتيو بعابيو هيواتهم بزقباءكم مرحو زي زبهال زلو ساقطون نعاتهم كال سنا أمراوي تأقماتهم كفتر اللهم سلازخل اسخاتكم توبقسو وسيدكم توم أبكم زعينة نقرات تنطفو مالتي مزا عبدو زحاتتكا انتي يخقبر زلو تسب اسخاتكم بوغنكم كمسكال اوت كماكم تحبابور سبات تقبروا نقرات تليو بزي اخن زازم هو حجي كم تزبولكو خي ان احنا اتوم مستوم سفلالي سويزاويان سفلالي يعني تركب زلنا بسفلالي اقبابات نفتنا لنا اب سويز ولا قيادن ناي موداتان فرددا يكون الزنبر اب سويز كل غزي حدش حقتات لا تغير يسخيد قوم زي لزنبر حق يلن اندحر دا نحنا نفعنا نتوم بوليتيكانياتات ناي زعد زلو وي نتوم اكتيفيستس نعو متاميننا يوم سراح مسوم بحبير كان تسريحه مسكر هاب تباهيلهم نفس زوردو مسكر كهبز خيل سب انت دا رخيبهم نز غدايزي نمصاي انت وحده كابز زلو نخيخف خكالخلو خيليوم زبل عقم لهم ابز قربا اوانون سفلالي كامبين وي حدشتي منقسقاسات يغبرلو بزح حاجزون كاباني حتلو بزح حاجز كمزي كاب إيرتران أبنت كمزو خوينهم زوجس مرة زلهم سوات وي كمزي لهم قالهم كوب زخل سبات دلويلنا يبلو خان تحديد كايت سبكا ولا نيجاتيف تواعي وخلو نو يبلك عجي كوم عينة نجارات لزقات أمزلو تي نحنا توم نعنا زحجزنا أكلاتن سفلا لي من قصة نقبر لنا أبجا غسمرة لازم لكن حاجزنا حزبي بتعمي أقداسي اتسب أتليست كفلت الله أمنتاي درجة بس إحنا خمسة لنا إذا قد دايز خاء ندحر سقيلنا بزاز حجة حليف هذا الله وسانة زي كونه نابز خف ناب كال كفلنا حبرة سبنا خلي حم كم زخيل أو خلنا هنفولت إجبارنا مالتي نتوم من السياد أنا هو زخيل مخري مجمع مرتا أبز عدي نمنتاي متخاء أبز عدي انتاي يجبر انتاي كأيجبر نكتفلت عليك ولا زي ننا إيرترا حبرة سب كتصرف قال الكازو يكون ننبس خان هيوت كان حدا خمول قسم مالس إذا تفلت عليك قال أبتي ناي سرح كستاي بتعمل خنوت فلوم أنا يرد أني يبز عد زلو تي محل خاطات سرح نقتركب ويزلو ناي qualification بزح هاي زخونة طلبات نايزهم عدي يرد أني جن نزي at least أفرق خطبات حقهم تخيل يأمني ولاون كله تزاي بتحقيه لذي أبزون أزيو حبرة سب كنت فعلوا أبزي إنترنت إيفو نزوم حد خنا أمونهم نخلي نازل الإمنة علني كسبت زخونة زخون مالتي قال فللي كأوجيد كنحبر مسرح نحدثت من أسيات أبز عدز موسو بتقرف مجدي حبرتها مهاب أزيو أقداسي مجمرتها فلاي مجمرتها أبز عد خاطو هلو أزيو حبرتها كوهابهم خلالو أبز عدي كميلهم كخدهم زلهم مخنياتو زعدي أكايدهم قروب رقق زبالة كايداس لزخدو مالتي قال بمسرتو زيوم من أسياتنا أشو زلو وي بستفلالي من قصقاسات جيرنا كابتو زخدو زلو أقبابات كن عليهم كن كإلا للناس بالإمنة علني أزيو زي أبان هوفات أبزي ناي ترين ستيشنات ديو أبقال ديسكوتات ديس كبر زلو بزح من قصقاسات دوك بالكإلا لو زي نعانا قم هذا زبكلنا زلو فيروس كوين يسمع عنه مالتي مس ناي أوروبان كال ناي UN أكلاتن أبزي سويزيم زلو تزقرمكم كلهم زيوم نبلهم زلنا أكلات ناي سبعة مسلات هبزا زلنا يعديهم زلو مسوم ولا حنتركب يلنك سهج مسوم كأحابيرنا هنسرح لنا مسوم ندحرنا أيدنا إيد كوينا سريحنا إذا قد دايزي دوك بالخليز بالأمنة علنا مالتي هو خمزي كبهال زيز أنحت نحنا نقبرو من قصقاساتنا أبنت كمزي أب معرفي بابورات وموافر بابورات يكون أبكالي نقبرو فلوي من قصقاسات ناي بيننا كوينو زي كونس نحنا تتأمت سلا زخوانا أمو
أبز أستوبه يدلي أقدمه من أبجلا مجلس إتاتي هو نيرم بيرا خسرت كوزغل كلا كاسب يلا جن أبي بوتاي خاتسوتيو ما أستسوتيو يتحتو كالا عو نبلينا كم بحرينا أب عدنا زلمدنا كخوني خيل إذا خباب الزجن نعوز أوراي كونن ساعتاتنا لو ما أسيخ عو تبل أبينا ساعات أبي بوتا نزون قصال مخري هبول يوم توم كم عدوز دليو سبات سلازن إجرمان قدنا زخون إرتراوي نزي وريدو زر الحاسيا كتصاورو نتحدنا نتحبابر نماخر نتحقاقز تي نايكال فلوليات وسن وقيدنا نزل شجراتنا والقاو شجراتنا خم بدي نسعر مو نابخا خم حلال في رايمو من سي ماني يوحنس كاب كتما فينترتور يخا متيخنا يا مني بزح نغرات كتبل تخليخا بزح حسابات عليكا بزحنا من اسيات كتم حلال فوتق النغراتونا لو ابقصالي مدباتناون حدا خابتم كل غيزي ندليكا من اسياتيخا مخنياتو مزحلفكايو كنتات ابز عدز نبركا تشالنجز كمي سغيركا يبزوان زب كمي يلقاون ناتكا دحروايتاوي كانات كهلوك نتاتون خلوت ابنت كون الناس لزقل ابقصالي ون بقصالي كنرخبينا ازي نمن اسياتني ارتراويان متبعوي كاما ازنوم نخيسحتو نغيت أفو تقبروا زلكم تعري كتقتلوا بزا قادامي بشم كلهم سمعتي كمسكنك يفتو ويكاكلابوكا يدلي بلبينا نمسكنك أبدرو أو دعمت إنا عدمناك درو قد بعل مسكال مالتي سلازي كم مفانوي نغزا خاقتكونا زا نايك نياتها نسا مسكال درفي قابجنا كن سنابتنا
فلتا دبرهالي رديومي دبرهالي كوردومي بلوز عرخو فردازي بلوز عرخو برحالي وريومي دبرهالي كوردومي برحالي بلوز عرخو فردازي بلوز نعباب سرات مالس رسعك كوز سرح أبيد أخذ كبير بيلك كده نعدي أبتر بعدي كده تاني كاب تذكرات كسك يواي جرمك إذا كم زقنيات هنسى مسكال كتسمع عنك اللي كل جزء تناين سنة كعدمي تذكر من البات أبلومي أبز سدت كوين كانتي وان سنت كاتحلفوز نبر كان أيكنيات هنسى مسكال كتذكرون كل خاب فلاي نعيش كوين كاموخا أبقدر بتعمي وندحري زملسة كامالتي أنا حجز كم زعينة نجارات كريه خلقه وش أي فوت سمكو قطع زرو زي كل سمعتي سمع عن مغنياتو إذا كنيات هنسى مسكال كاب قائما جميرو كم زي نجهو إخا نروى ندخت كتحسب مالتي توم دك تبعتين دك أنستيون من الوقت لومي انداز حال خير خيل خون يهلو خونتي بحالي برقت مالتي ملسي لنا هالرئيان كلنا جن تهنس مسكال فولي زخوانا ناتو تقبل حتى نزخرنا له بفلايك أبقت أرات مالتي حجي قاقيماني هماي قاقيمان تحسب بارو هماي قاقيمان داولكا كبرو حيس كافت قول مسوات أخا ككاب جزءاني انتن دك أنستيو منديل انجيرن نسأل انجيرن زوجة تماودات كأخم بترم حيزم كبرهم حيزم جن قوم مسكت كأو تحسبوا عيلكا مسمت أخا قاقيماني ماي قاقيمان تحسب بارو هماي قاقيمان دالكا تخيد نجهو تحسب كا تملس كلها خاشع قاقيماني هماي قاقيمان تحسب كندو هماي قاقيمان بلوتي انكا تحسب ناو ماي قاقيمان دابلا من لسا مالتي دحريوتي تقدميوتي أبا أبراهام نديتي مجمرتا زقبر كافتنا يهنسا مسكال أبا أبراهام ياتو أبري وانا بايتو وهانو ساي قدسي نزل ألم نقوسي تبل حجي أو حجي أنا انتهي ذكر كل جزء مشت هوية خبالن كلو تمودات بتي معدو كموتن كلو هوي نداول خمصن كله حجي تناولت سقع حجي اب اذني زماله سنتي دمص مالتي زللكوتا في الحلو بايتا زلللي لبيك امن ليك بلا خلوا حجي كمزي لو مخذكرو خلص كمزي اب حلم خوين كتذكرو دمصي قال خويني سمعن بقى زلل كوتا في الحلو بويتا نتو مورداسي غوبسي ابز عدمي يزس كزللالو زعينتو ملختي حجسوم كا هويه اجخم قلعو بالونغا جلقيعو اجخنا نسي صعدات افلوستي ابا ابراهام تيتو خويت اريتو ابا ابراهام عقوا خويت هوغا كمزي ندابولو خمصن كلو شعو كلات كفت بيت كريستياني خات تاخخب مالتي في بيت كريستيان مستاخخب كشعوتهم عبيتي خا الله او نتي صلوت زغبرلكا زمهلللكا افت غايلا اشعو تاكيب كا خلاتكا قاين مسقل نوللو نسبكوا تقبلو ندابلك اخافتي كستاي تزلل اجين تعوتمو نتحواوسي زبنك ملسي تبل كم تناي قدم كخونلكا مالتي تي ات اوان معناتو تناي قدم اوان
ናይ በሓቂ ፍቕሪ ሓልዮት ምትሕላይ ንሓድ ሕድካ ምክብባር ዝነበሮ ሞ ናይ ቆልዕነት ግዜ ቃ ሕጂ ንፃወት ሞ ንተሓዋወሰ ዘበን ክምለሰ ትብል ማለት እዩ እዚ ዋን እዚ ማለት ምስ ናይ ቅዱስ ዮሐንስ ናይ መስቀልን ግዜ ጥራይ ብሃይማኖታዊ ዓይኒ ከይረኣናዮ ወላ በቲ ሓፈሻዊ ኩነታ ግዜውን ቀውዕዩ ማለት ቆራዕ ሓምሉ ውፃ ቆራዕ ክልእቶ ትብልሲ ክትርእያን ከለኺ ትቅድሚኡ ዝነበረ ቁሩብ ትርር ዝበለ እዋን ምናልባት ውን እንተ ደኣ ዝሓለፈ ዓመት እኹል ምህርቲ ዘይነበሮ ሓረስታይ ተሸጊሩ እንከሎ ዝሓልፈሉ እዩ ኣብዛ ሰዓት እዚኣ ከዓ ልክዕ እታ ተስፋ ወላ ብዙሕ ዝጠቅም ክራማት እንተ ዘይነበረ ኣብዛ ሰዓት እዚኣ ግን ብውሑዱ ንዝተወሰነ እዋን ውን ከብልዖ ዝኽእል ምህርቲ ብዓይኑ ስለ ዝርኢ ተስፋ ዝሰንቀላ ግዜ ደስ ትብሎ ዝባኑ ብዕሩቁ ከብዱ ብጥሙዩ እንከሎ ወላ ውን ትኹን ግን ተስፋ ትህቦ ሕጂ ኣነ ውን በዚየ ዝዝክራ ዝያዳ እዛ እዋን እዚኣ በቃ ሕጂ ትገደናታት ኣብቲ ገጠራት ከትካ ነቲ ዓፋፉን ክትርእን ከለኻ ማሸላ ክትርእን ከለኻ ዝተፈላለየ ምህርቲ ናይ ዓድና መታሕትን ኣብ ከበሳን ዝበቁል ክትርእን ከለኻ ብጣዕሚ ዝሕጉስ ሰዓት ከምዚ ትስፉ ወቅት እዩ ሕጂ ኣብ ዝገደናታት ከምዚ ዝበልካይ ሕጂ ዑፍ መስቀል ዝበሃል ኣሎ ኣዝየን ፅቡቃት ጨራርየን ዑፍ ሕጂ ኣብቲ ሰገን ናይቲ ዑፉን የንኮፍ ዝብላ ንስን እቲ ዓፋፉን ከዓ ኣጭሒሙ ጥልዕ ዝብል ሽዑ ሓረር ጅምር ምክንያቱ ጽንዕ ዝበሃል ኣሎ ሽዑ ዓይነ ዓተር ገለመልታት ውን ክሽውት ጅምር ሽዑ ካብኡ ትጥዕመሉ ኢኻ ሕጂ እዚ ብፍላይ ኣብዚ ፍኹስ ዝበለ መሬት ኮይኑ ዝተዘርአ ስገም ስርናይ ጭዒው ይባሃል ጭዒው ክባሃል ከሎ እንታይ እዩ ክዕፀድ ቀሪቡ ማለት እዩ ተስፋ ሂብሎ ሸዊትሎ ማለት እዩ ኣብዚ እዋን እዚ ድሓር እቲ ጎቦታት ብምሉኡ بقلقلة مسكالي زشفن هجوز إلكان نافت عدي انت دا خافت عدي خاب جزا خوصي إلكان نافت جوبت إمت كتب الكلها بجا يوزر رأيك بتتنعف مسكال شو قبل نافت جدنا بتتعفون كم طلع له شويتو بت حد وجن بت برخازلو شوته سجم سرناي كتر إن كلها كم زبل كايو تصفوي مالتي أنت ولا لو دمسين عخي يدخنا له عنده تلو أنت ولا لو دمسين عخي أنت ولا لو دمسين عخي يدخنا له عبته أنت ولا لو دمسين عخي نسخ زي بلو سلمات يا عالم مساخ ميصير كنبر زل عالم عندن عين فقري عين تسالم عين القرارب زي كلا علم برية شت صالمينين برية شت صالمينين هي بكافتاري وما تحد لدات عدم خوّن نايق بخنقدات نعبان عين بيتك نار حولي مستاي عنتغي زي يقسن اللباي برية شت صالميني برية شت صالميني أنت ولا لو دمسين عخي يدخنا له عبات له أنت ولا لو دمسين عخي نسخ زي بلو سلمات يعلم مساخ ميصير كنبر زل عالم عندن عين بيتك نار حولي مستاي عنتغي زي سنة لفاي برية شت صالميني برية شت صالميني أنت ولا لو
دمصين عخي دخنا اللوي لعنده تلو دمصين عخي دخنا اللوي لعنده تلو حزني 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 محزايا مسخ مسخ يسوي إذا زلبي محزايا تي محزايا محزايا مسخ مسخ يسوي إذا زلبي مسخ مسخ يسوي إذا زلبي سوي سوي بونجو محزايا متعبي تاي سلابي توناي حزن بري حزن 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 بري سلابي تلبي سلابي تلبي حزن ولا لا أبل يركب لبي مسخلة حزن صبتي حزن صبتي تسفي مبراتي حزن وزريت حزن وزريت كم بسكس نقنيت حزني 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 محزايا محزايا أنت محزايا مسخ مسخ سوي إذا زالت محزايا أنت محزايا محزايا مسخ مسخ سوية إذا زالت مسخ مسخ سوية إذا زالت كنجو محزايا متعبتي سلابت لبالي حزن بري أنت بري أنت بري حزن بالرياء سلامت لبيا سلامت لبيا حزن ولا لا عبر زركبا عبر زركبا حزن تصبطي حزن تصبطي هاي تسفي مبراتي حزن وزريت حزن وزريت كم قوسكس نقنويت بريا بريا سلامت لنا بريا ولا زخبركم سمعتنا زكتاتلو زلهم بتسعين شوعات ب5 ميجا هرتز كاب كتما زوريك سويسرلاند زفنو مدبات راديو برهاني مسانا تقتلو تسفى نقبر اب فيسبوك زركب قد راديو برهان نتسان ستورن زخوني ناي HIV ناي سيفلس مرمران بمخنيات ناي أوروبا ناي مرمرا سومون تداليو كم زلو زحبر حد صحف زرقيحنا نيرنا بوزحات أستات 3,000 زخونو ون أنبيبومو ويكابتيهم ولو نتحبريتا نعو زملكت سفح زبالة حبريتا قبلنا دم حجي أتو تصفى ألم قبر جيرجيس بستودينا عدي من لنا سابا ختزرار ويا سابا نايلومي قاشخي كتزرار بعد الكباكي حري أبصرا يقني اللي أتو تصفى ألم قبر جيرجيش بمجمر أنا بستوديو متيخا مبرخت بنا فقادين يوم هانكا بشمين بشم مسارحتين بشم سمعتنان أمسكنكا اتين على شوعات ورها 10 زكاية البعال انتاي يزد أقالل مبرخت بنا اتيناي ورحي شوعات ورحي 10 على شوعات زكاية بروغرام كل جزء عمت زكاية ناي سورشير إيدي سيلفو ويدما نايت أنا كفل ناي زوريك كخون كله أبزي عمت زخل تشحن 10 شوعاتنجن توساخي فولي بروغرام سلازلو زي أقدمو أبصر زبالتو مالتيو بزعبا إيروبيش تست فخا ويدماني ناي إيروب أناي مرمرة
ሶሙን ዝብል ምስኡ ኣተሓሒዝና ኣብ ኖቨምበር ወይ ድማ ኣብ ሕዳር ማለት እዩ ዝወሃብ ነፃ ምርመራ ሱቱር ዝኾነ ከምቲ ኣቐዲማ ዝገለጸቶ ኣብ ሰራ ምስኡ ድተሓሓዝ እዩ እቲ ፕሮግራም እቲ ዕለት 7 ናይ ወርሒ ኦክቶበር ወይ ድማ ጥቅምቲ ዝካየድ ዝተፈላለዩ ፕሮግራማት ኣለዎ ኣብቲ ናይ መጀመርታ ፕሮግራም ኩዕሶ እግሪ ጾታ ክህሉ ከሎ ተቐንዲ ዕላማ እቲ ኩዕሶ እግሪ ድካየደሉ ክኸውን ከሎ ግን ጥዕና ከመይ ጌርካ ፕሮሞት ትገብር ወይ ድማ ጥዕና ከመይ ጌርካ ኣብ ኩሉ ከተባጽሖ ትኽእል ትዝግባእ ነገር ክበጽሕ ይኽእል ወይ ድማ ትዝግባእ ነገር መልእኽቲ ከመይ ጌርካ ክትተሓላልፍ ንኽትክእል ብስፖርት ኣቢሉ ዝተዳለወ ፕሮጀክት ወይ ድማ ዝተዳለወ መደብ ክኸውን ከሎ ምስኡ ድተተሓሓዘ ድማኒ ፋሽን ሾው ናይ ደቂ ኣንስትዮ ማለት እዩ ከምዚ ናይ ሕጂ ንሪኦ ዘለና ሞደርን ወይ ድማ ዘመናዊ ጽቡቕ ክዳን ወይ ድማ ሜክኣፕ ጌርካ ዘይኮነ ብባህላዊ ማለት እዩ ክዳንን ብባህላዊ ኩሉ ነገራት ዘጠቓለለ ኮይኑ ኣብ ናይ ካብ ሰዓት 4 እስካብ ሰዓት 10 ናይ ምሸት ዝካየድ ኮይኑ ኣብ ተፈላለየ ቦታ ግን ርሑቕ ዘይኮነ ቦታታት እቲ ፕሮግራም ክልቲኡ ዝካየድ ማለት እዩ ስለዚ ደቂ ኣንስትዮ ይሳተፋ ደቂ ተባዕትዮ ካብ እግሪ ኩዕሶ ይሳተፉ እቲ ቀንዲ ዕላማ ግን እንታይ እዩ ናይ ጥዕና ናይ ኮሚኒቲ ብሓፈሽኡ ኣብ ስዊዘርላንድ ዘሎ ብፍላይ ድማ ናይ ኤርትራውያን ወይ ድማ ትግርኛ ዝዛረብ ሰብ ከመይ ጌርካ ፕሮሞት ወይ ድማ ከመይ ጌርካ ተመሓይሽ ንዝብል ንዕኡ ዓለመ ፕሮግራም እዩ ሕጂ ቅድሚ ናብታ ካልእቲ ሕቶ ናይ ሰባ ምስጋርና ኣብኣ ከነነፅራ ምእንቲ እተን ፋሽን ሾው ዝሳተፋ ደቂ ኣንስትዮ እቶም ደቂ ተባዕትዮ ኩዕሶ ዝፃወቱ ካበይ ዝዋፅኡ እዮም ብኸመይ መንገዲ ተረኺቦም እውን ምናልባት ኣብ ዝተፈላለየ ከባቢታት ዝርከብ መብርሂ ምንታን ክረክብ ኢለ በቲ ናይ ኩዕሶ እግሪ እንድሕር ጀሚርና ብሓፈሹ እቲ ፕሮግራም እንታይ ሽም ኣለዎ ዳርጋ 4 ዓመቱ ይካየድ ኣሎ ሕጂ አፍሪካ ኪክስ 4 ወይ ድማ አፍሪካ ኪክስ ፊር ወይ ድማ ፎር ተባሂሉ ድስመ ክኸውን ከሎ ክልቲኡ ኮምፖነንት ወይ ድማ ክልቲኡ ክፍሊ ዘለዎ ማለት እዩ ፋሽን ሾው ዘለዎ እንደገና ዝኩዕሶ እግሪ ኣብቲ ናይ ኩዕሶ እግሪ እንድሕር ኢና ናይ ኤርትራውያን ጋንታታት እውን ኣለው ድፃወቱ ማለት እዩ ኣብ መጨረሽታ ዝወሃቦም ፖካል ወይ ድማ ዝወሃቦም ሽልማት ኣሎ ሜዳል እውን ኣሎ ከምቲ ዝበልኩ ኣቀዲመ ግን ኣብቲ ጾታ ጥራሕ ዘይኮነ ተኣድህቦ ኣብ ናይ ጥዕናይ ዝተፈላለዩ ፕሮግራማት እውን ክህሉ እዮም ኣብቲ ፕሮግራም ማለት ኣብቲ መዓልቲ ማለት እዩ ንጥዕና ዝምልከት ኣብኡቲ ሰብ ዝመጽእ ማለት ወይ ድማ ተሳተፍ ኩዕሶ እግሪ ክከታተሎ ወይ ድማ ነትብትኡ ዘሎ ፕሮግራማት ብሙሉኡ ሪኡ ትንዕኡ ዝደልዮ ነገራት ክወስድ ይኽእል እዩ ኣብቲ ናይ ፋሽን ሾው እንድሕሪና ኤርትራውያን እውን ኣለዋ ካልኦት ትግርኛ ዝዛረቡ ካብ ኢትዮጵያ ካብ ካልእ ክፍልታት እውን ኣለው ስለዚ ትግርኛ ስለ ንዛረብ ዘለና ሕጂ እዚ ናይ ትግርኛ ሰብ እውን ኣብኡ ከም ዘሎ እቲ ኮሚኒቲ እንድሕሪ መጺውን ጽቡቕ ክኸውን ስለ ዝኽእል ብተወሳኺ ድማ ልዕሊ ኩሉ እቲ ናይ ጥዕና ፕሮግራም ኣብ ውሽጢ ኣብ ክልቲኡ ማለት እዩ ኣብቲ ፋሽን ሾውን ኣብቲ ኩዕሶ እግርን ስለ ዘሎ ንሱ ትቀንዲ ዕላማ ስለ ዝኾነ እዞም ሰባት እዚኣቶም ድማኒ ወከልቲ ናይ ተፈላለየ ኮሚኒቲ ማለት እዩ ኣብ ስዊዘርላንድ ብፍላይ ድማ ኣብ ካንቶን ዙሪክ ኣብኡ ስለ ዘለው ንኩሉ ሓቃፊ ክኸውን እዩ ማለት እዩ ኣብቲ ናይ ደቂ ኣንስትዮ ኣብቲ ናይ ፋሽን ሾው እውን ሽልማታት ኣሎ እንደገና ዝተፈላለየ ናይ ጥዕና ፕሮግራማት እውን ኣሎ ኣብኡፍቲ ፕሮግራም ተወሳኺ ከዓ እንታይ ኣሎ ማለት እዩ መርመራ ብነፃ ናይ መሃብ ፕሮግራም ስለ ዘለና ምዝ ናይ ኢሮፒያን ቴስት ዊክ ወይ ድማ ምዝ ናይ ኤውሮጳ ሶሙን ናይ መርመራ ዝብል ኣተሓሒዝና ጉድሻይን ወይ ድማኒ ነፃ ካርድ ክንህብ ናብቲ እዋንቲ ኣብ እዋን ኖቨምበር ዋላ ቀዲሞም እውን ክመፁ ይኽእሉ እዮም መርመራ ዝገብርሉ ብስቱር ቅድሚ ሕጂ እውን ንገብሮ ዝነበርና ብምዃኑ ኣብዚ እዋን ግን ኣብ ዝተፈላለየ ቦታ ክግበር ስለ ዝከኣል ብኸምዚ ኦርጋናይዝ ወይ ድማ ብኸምዚ ዝተዳለወ እዩ ምናልባሽ እቲ ኣድላይ እንተኾይኑ እቲ ቦታታት ክጠቕሶ ይኽእል መርመራ ዝግበረሉ ኣብ እዋን ሕዳር ወይ ድማ ኣብ እዋን ኖቨምበር ማለት እዩ ጽቡቕ ሰን ጠቐሰን ሞ ምስኡ ከኣቲ ኣብቲ ሓበሬታ ጠቒስናያ ዘለና ፋሲሊቲ ንኣብነት ነፃ ትኬት ገለ ዝብል ኣሎ ወይ መጓዓዝያ ገለ ዝብል ኣሎ እሱታት ካበይ ናበይ ሰብ ብነፃ ክግልገል ናብኡ ናብቲ በዓል ንክኸይድ ገለ እውን ኣነፅር ከተብለሎም ጽቡቕ ምስ እዚ ናይ ኢሮፒያን ቴስት ዊክ ወይ ድማ ኢሮፒሽ ቴስት ቮኸ ናይ ኤውሮጳ ነፃ ናይ ምርመራ ሶሙን ማለት እዩ ኣብ ኖቨምበር ወይ ድማ ብሙሉኡ ሕዳር ድካየድ ኣብ ዝተፈላለየ ቦታታት ዩቲ ምርመራ ዝካየድ ንኣብነት ኣብ ከባቢ ቪንተርቱር ዘለው እንድሕር ኮይኖም ቪንተርቱር ሽፒታል ወይ ድማ ሆስፒታል ናይ ቪንተርቱር ምሳና ሓቢሩ ስለ ዝሰርሕ ኣብኡ ብነፃ ክገብሩ ይኽእሉ እዮም እቲ ጉድሻይን ወይ ድማ እቲ ንብሎ ዘለና ካርድ ግን ካባና ክረኽብዎ ክኽእል ኣለዎም
ምናልባሽ ኣብ ካንቶን ዙሪክ ኮይኖም ኣብ ሽታት ጥራሕ ዘለዉ ሰባት እንድሕር ኮይኖም ካብ ካልእ ቦታታት እውን ክኾኑ ይኽእል እዮም ድቐረቦም ዩኒቨርሲቲ ሽፒታል ናይ ዙሪክ እንድሕር ዝቐርቦም ኮይኑ ወይ ድማ ብካልእ ጉዳያት ናብኡ ዝኸዱ እንድሕር ኮይኖም ንሳቶምን ምሳና ሓቢሮም ስለ ዝሰርሑ ናብኡ ኸይድካ እውን ትመርመራ ክግበር ይከኣል እዩ እቲ ጉድሻይን ድማ ወይ ድማ እቲ ወረቐት እቲ ናይ ነፃ ዝብል ማለት እዩ ካባና ክረኽብዎ ይኽእል እዮም ወይ ከዓ ኣብ ናትና ቴስት መግበሪ ወይ ድማ መመርመሪ ክፍሊ ስለ ዘለና ናይ ላቦራቶሪ ክፍሊ ስለ ዘለና ኣብኡ መፅኦም እውን መርመራ ክገብሩ ይኽእል እዮም ኢብን ካልእ እንድሕር ሕማማት ሃልዩውን ምናልባሽ ክፍሊት ክህልዎ ይኽእል ተፈላለየ ዓይነት ሕማማት ካልኦት እውን ክገብሩ ይኽእል እዮም ቴስቲን ዝበሃል ናይ ሱሪሸር ኤዲስ ኢልፈ ኣብ ካንሰለራይ ስትራሰ ኣብ ሽፕረሰን ስትራሰ 41 ስለ ዘሎ ኣብዚኦም ሰለስተ ቦታታት ብምኻድ ኣብ ኖቨምበር ነፃ ክግበር ይከኣል ማለት እዩ ትኬት ናይ ትራንስፖርት ኣይንኸፍልኒና እቲ መርመራ ደውፆ ውፅኢታት ግን ናብነት ልዕሊ 9 ፍራንክ ይውድእ ማለት እዩ ንሓደ መርመራ እዚ ብነፃ ክኸውን እዩ ናብቲ ፕሮግራም ክሳተፉ ዝደልዩ ሰባት ናብቲ ናይ ፋሽን ሾው ወይ ድማ ናብቲ ናይ ኩዕሶ እግሪ ምስቶም ኩዕሶ እግሪ ዝፃወቱ ምስተን ፋሽን ሾው ደካይዳ ኦልሬዲ ዝተዳለወ ነገራት ኣሎ ነፃ ዝረኽቦ ብዙሕ ነገራት ኣሎ ነቲ ተዓዛቢ ግን ኣክንዲ ናይ ትራንስፖርት ነፃ መሃብ እቲ ምእተው ነፃ ስለ ዝኾነ ብነፃ ክኣቱ ይኽእል እዩ ኩሉ ፕሮግራማት ልክዕ ከም ካልኦት ፕሮግራማት ኣለዎ ድስተ ኣለዎ ድብላዕ ኣለዎ ኩሉ ነገር ስለ ዘለዎ ጥራሕ ናይ ሓበሬታ ዘይኮነ ወይ ድማ ናይ መርመራ ጥራሕ ዘይኮነ ወይ ድማ ናይ ፋሽን ሾው ጥራሕ ዘይኮነ ምስ ካልኦት ሰባት ናይ ምርኻብ ዕድል እውን ስለ ዝፈጥር ትዘሎ ድስተ ትዘሎ ድብላዕ እንዳወሰድካ ማለት እዩ ክትዘናግዓሉ ትኽእል ምሸትን እንደገና ቀትርን እዩ ምናልባሽ ቦታ ኣገዳሲ እዩ ናይታ ፋሽን ሾው ንገብረላ ቦታ ኣብ ሎጋርተን ናይ ገማይንደ ሳል ኮይኑ ሳልስቬግ ሓደ ኣብ ፌስቡክ ናውፂኹም ስለ ዘለኹም ፅቡቕ ማለት እዩ ኣብ ከተማ ዙሪክ ኣልሽተትን እቲ ኩዕሶ እግሪ ዝካየደል ድማኒ ኣብ ዩኮፍ 2 ወይ ድማ ዩኮፍ ስባይ በርነር ስትራሰ 331 ፅቡቕ ዝኾነ ወይ ድማኒ ሓደ ካብቶም ኢንተርናሽናል ዝኾነ ናይ ኩዕሶ እግሪ መካየዲ ቦታ ብምዃኑ ኣዝዩ ፍሉጥ እውን ስለ ዝኾነ ንሱ እውን ኣብ ኣልሽታተን እዩ ርሑቕ ኣይኮነን ካብ ከተማ ኣብኡ ይካየድ ማለት እዩ ስለዚ ኩዕሶ እግሪ ካብ ሰዓት 9 እስካብ ሰዓት 3 ፋሽን ሾው ድማ ካብ ሰዓት 4 እስካብ ሰዓት 10 ናይ ምሸት ምእታው ብክልቲኡ ነፃ እዩ حرايت سفعلم إذا دبلكايو مرمراتات نا HIV يخون نا كله عينة حمامات نمني زوهاب أقدر سنة خنتايو ماتسي نمني خوهاب قبلك أخلقسي حفشون تقرنيات زاربايديو ويس بحفش وكله سب زدلة كمايو والتي نحنا أنجبوت ويدماتناتنا أقل قلوت سيرفيس نبمولو تقمات أياب كانتون زوريك سويزاو كخون خل عندنا كابل جزمة أسبون كخون خل إيو مبزحته زوتك أمولتنا هنا أقل قلوت دك عاديوم نساتهم زخنا نجار كجاتهم كله من على باش مستي باهلي ناي كوميتات لتحاس كخون خل زخنا نيشتي نجار كجاتهم كله زخنا ريسك زخنا حدا جمالتيو تقلاتي فينا بناي موت أموني دحريو مرمرة زد اللي انتخوينه ويدما بيراتهم مخرط رح زد اللي انتخوينه أبو يودا ندحرنا يقد المرمرة زد اللي نجار ندحر كوين دما مرمرة جبرو دحر مرمرة دماني أدلاين ندحر كوين ويدما تسبب زخنا نجار عقات أمن دحري عقات إيمون حمام عقات أمن مالتيو دناب تيرابي ويدما أبحكمنا تسلز مبزحته تاقل قلوتنا زدك أمولو سويزاوين كون كلو حد ميغرانت ويدما نايدة قسابات ألو سلز بستخالمت أن أبتي ناي ميغرانت كومينيتي دما لك أكمتنا يتدك عد زموتنا كوم أونخخون بفلايني ميغرانت ويدما نكاب دقازمت أسابون لك أكمتنا يسويز تخافلو زي كونه قليقو أزي تحت نزع زخونة كفليت أقل كابانا كرخبو سلا زخولو نزي كتك أمولو كم زلوومي بتقرينيا سلا نزارب زلنا لما عالتي نإرتراوين ويدما بحافشو نتقرينيا دزاربو سابات دتوكورا كخون كله اتي بروغرام كن نابنت هابت فاشن شو ويدما بتنا كعسو أقرن بلو زلنا ويدما بحافشو ناي سورشار إدسيلفة أقل قلوت اندحرري إنا كن نبمولو ناي كانتون زوريك تقمات آي إيو سقاب حجة كن تزباز حسب كاب ود عدي ويدما سويز زخونة بمخانو اتي سيرفيس ويدما تاقل قلوت اندقنا اكستند خنقورو ويدما كنزرقو حسلا ندالي من عالباش تساقم ناي فاينانس ويدما ناي جنزب اندحر حاليو أو إتات حاجز كجبر من عالباش كالت أجمعات اندحر حاليو دوما كإللي زخل نجارات كن خفت أريد عند علما مستغفل عليه تكالات كالوت بفلاي دماني هوسبيتالات بحبار سلن نسرح دماني
ንሕና ዘይንገብሮ ነገራት እንድሕር ኮይኑ ወይ ድማ ካብ ናይ ጥዕና ወፃኢ ዝኾነ ኣገልግሎታት እንድሕር ኮይኑ እዚ እውን ምስኣቶም ብምትሕብባር ንኣብነት ኣባና ዘይተወድአ ነገር ናይ ሓደ ውልቀ ሰብ ጉዳይ ማለት እዩ እንደገና ተወሳኺ ካልኦት ሆስፒታላት ንኽሪኦ ሓገዝ ንገብር ማለት እዩ ሓራይ ተስፋ ዓለም ቅድሚ ሕጂ ተገይሩ ይፈልጥ ድዩ ኣብ ተመኩሮ ኸ ማለት ኣብቲ ዝግበር መደብ ኤርትራውያን ይመፅኹም ዶ እቶም ኤርትራውያን ከብኸመይ ክርእይዎ ይኽእሉ ማለት ዓመት ይግበር እዩ ኢልካና ግን ብፍላይ ሕጂ ከምቲ ዓንቶ ይዝበልካያ ናይ ትግርኛ ተዛረብቲ ስለ ዝኾንና መደብ ትግርኛ እውን ስለ ዝኾነ ዲና ንብል ዘለና ብሓፈሽኡ ኣብ ኤርትራውያን ከብኸመይ ይርእይዎ ነዚ ጉዳይ እዚ ከመይ ትገልጾ ወለቲ ምናልባት ተስፋ ዓለም ቅድሚ ምምላስ ከምስታ ናይ ሰባ ሕጂ ኣቀድማ ቢልካ ጠቂስካዮ ፀኒሕካ ምናልባት እቲ መደብ ንኹሉ እዩ ንወዲ ዓዲ ይኹን ንስደተኛ ንሕና ግን ኣብ ሬድዮ ብርሃን ስለ ዘለና ናብቶም ኤርትራውያን ከኣሰለት ሓበሬታ ከነሕልፍ ደሊና ስለ ዘለና ማለት እዩ ምናልባት መብዛሕትኦም ደቂ ዓዲ እዮም ዝመፁ ኢልካ ሓበሬታ ካብ ዘይምህላው ዶ ክኸውን ይኽእል ይፈልጥዎ ድዮም እቲ ኣገዳስነቱ ቶም ኤርትራውያን ብግቡእ ሓበሬታ ይበፅሖም ድዩ ምናልባት ፍርሕሎ ሕጂ እዚታት ነገራት ከመይ ይርአ ፅቡቕ እዩ እቲ ደተሳኺዮ ኣብ ሰራ እንታይ እቲ ፀገም ካብ ደገ ዝመፀ ሰብ ጥራሕ ጥዕና ዘይኮነ ናይ ካልእ ፀገማት ብዙሕ ፀገማት ኩሉ ኢንፋክት ንዝኾነ ሰብ ዋላ ንደቂ ዓዲ ከይተረፈውን ግን እቲ ክብደት ናይቲ ፀገማት ክፈላለ ይኽእል ንኣብነት ኣብ መጀመርታ ክንመፅን ከለና ናብዚ ዓዲ ወይ ድማ ብሓፈሹ ካብ ካልእ ቦታታት ዝመፁ ሰባት እንድሕር ርኢና ኣውፍን ሃልፍ በቢሊጉን ወይ ድማኒ ወረቐትን ገዛ ርእሱ ንኣብነት ክትረክብ ቀንዲ ከም ፕራዮሪቲ ወይ ድማ ከም ቀንዲ ሰሪዕኻ ንዑ ክትረክብ ትፅዕር ማለት እዩ ምናልባሽ ንእሽተይ ትሕመካ ነገራት እንድሕር ሃልያ ኣብ ሰውነትካ ኦኬ ሓንሳብ ፅንሓለይ እዚ ወረቐት ምስ ረኸብኩ ወይ ድማ ስራሕ እውን ክኸውን ይኽእል ሓንሳብ ናይ ስራሕ ጉዳይ ምስ ወዛእኹ ናይ ጥዕና ክገብር እዚኣ ክትፀንሕ ትኽእል እያ ዝኾነ ክፍሊ ናይ ሰውነትና እንድሕር ሕሚምና ወይ ድማ ዝኾነ ሪስክ ወይ ድማ ዝኾነ ፀገም እንድሕር ከይድና ግን እዚ ምስኡ ዝተሓሓዝ ደይኮነ ኣብ ዝኾነ እዋን ሓደ ሰብ ዝኾነ ነገር ክገብር እንድሕር ኮይኑ ጥዕና ክህልዎ ክኽእል ኣለዎ ጥዕና እንድሕር ሃልይዎ ክሰርሕ ይኽእል ጥዕና እንድሕር ሃልይዎ ድማ ካልእ ነገራት ክገብር ይኽእል ስለዚ ኣብ ናይ ኤርትራውያን ብሓፈሹ እስካብ ሕጂ ዘሎ ኩነታት ክንርኢ ከለና ፅቡቕ ተስፋ ዝህብ ነገራት እዩ ንኣብነት ንምኽሪ ዝመፁ ሰባት ብዙሓት ኣለዉ እንደገና ድሕሪ ምኽሪ እውን ኣድላይ እንድሕር ኮይኑ ናይ መርመራ ዝግበረሉ ኣጋጣሚታት ዝተፈላለዩ ሕማማት ማለት እዩ ንኣብነት ከም ናይ በዓል ወይቦ ከም ናይ በዓል ሲፊሊስ ሄርፐስ ክላሚዲየን ዝተፈላለዩ ሕማማት ማለት እዩ ንሳቶም ክገብሩ ይኽእሉ ካልእ ዕላማታት እውን ኩነታት ኣብኡ ከለካ ብሓፈሽኡ ንምፍላጥ ዝግበር እውን ኣሎ ማለት ናይ ጥዕና ኩነታት ንመርዓ ተባሂሉ ናይ ኤችኣይቪ ዝግበር ቴስት እውን ወይ ድማ መርመራታት ኣሎ ናብዚ እውን ይመፁ መብዛሕትኡ ግዜ ብጥርሑ ንገብር ሓደ ሰባት ግን ንሕና ክንከፍል ንደሊ ኢና ፀገም የብልናን ዝብሉ ሰባት ስለ ዘሎ ንህቦም ስለዚ ናይ ኤርትራውያን ወይ ድማ ትግርኛ ዝዛረብ ብሓፈሽኡ ኣብቲ ምክፋል ናይቲ ፕሮግራም ወይ ድማ ኣብቲ ናትና ኣገልግሎት ክንሪኦ ከለና ፅቡቅ ክኸውን ከሎ ግን ምስ ብዝሕ ክረአ ከሎ ብፍላይ ኣብ ካንቶን ዙሪክ ዘሎ ማለት እዩ ከምቲ ዝድለ ስለ ዘይኮነ ናይ ግድን ብሬድዮ ወይ ድማ ብዝተፈላለዩ ካናላት እቲ ነገር ክሕበር ክኽእል ኣለዎ ንኣብነት እዚ ስፖርት ንብሎ ዘለና ወይ ድማ እዚ ናይ ፋሽን ሾው ንብሎ ዘለና ፕሮግራም ካብቲ ልሙድ ዝኾነ ሲስተም ንኣብነት ወዲ ዓዲ ራድዮ ክሰምዑ ስለ ዝኽእሉ ናቶም ቋንቋ ስለ ዝኾነ ቴሌቪዥን ክከታተሉ ስለ ዝኽእሉ ናቶም ቋንቋ ስለ ዝኾነ ፀገማት የብሎም እንተ ሓበሬታ ክረኽብዎ ይኽእሉ እዮም ኣብ ናይ ደገ ዝመፀ ሰብ ከም በዓል ናይ ኤርትራውያን እንድሕር ርኢኻ ግን ቋንቋ ፀገም ኣሎ እንደገና ተወሳኺ እውን ምናልባሽ እቲ ፕሮግራማት ብዙሕ ደይስሕብ ክኸውን ይኽእል ንሓደ ኤርትራዊ ስለዚ ከምዚታት ስለ ዘሎ ኣክንዲ በቲ ልሙድ ዝኾነ ሲስተም ወይ ድማ በቲ ልሙድ ዝኾነ ካናል ጥራሕ ትጥቀም ወፃእኻ እውን ኣብነት ፋሽን ሾው ወይ ድማ ስፖርት ብከምኡታት መደብ ስለ ዝተገብረ እዚ እቲ ቀንዲ ዕላምኡ ወፂና ካብቲ ኖርማል ዝኾነ ምናልባሽ ድሕሪ ዝተወሰነ እዋን ግን 15-20 ዓመት ምስ ገበረ ሓደ ሰብ ኩሉ ነገራት ብምሉኡ ምስ ፈለጦ ግን ነቲ ሲስተም ናይ ዝዓዲ ብቐሊሉ ክርድኦ ስለ ዝኽእል ቋንቋውን ኣፀጋሚ ክኸውን ስለ ዘይክእል እንደገና ከምኡታት ፕሮግራማት ምድላው ንፉሉይ ሰብ ክትገብር ወይ ድማ ንፉሉይ ኮሚኒቲ ክትገብር ኣገዳሲ ስለ ዘይኮነ ይተርፍ ማለት እዩ ግን ብሓፈሽኡ ብስፖርት ጌርካ ብፋሽን ሾው ጌርካ ዝኾነ ነገር ምግባር ከም ሰብ መጠን ማለት እዩ ንሰብ ደስ ስለ ዝብሎ ኣዝዩ ውፅኢታዊ ክኸውን ተስፋ ኣለና ካብ ዝሓለፈ እዋናት እውን ፅቡቕ ውፅኢታት ስለ ዝረኸብና እንደገና ንደግሞ ኣለና ማለት እዩ ሓራይ ብኸመይ መገዲ ኢኹም ከጎስጓሳት ተካይዱ ንኣብነት ኣብ ካምፕታት ንዘለዉ بمجد بيت صحفتات حبريتها كم زبصحهم يقبر ديو ويسمع أكل كيتكم تقبروا مال تركباتن حبريتاتن على ديو
እቲ ፕሮግራማት ዝተፈላለዩ ፕሮግራማት ይዘለዎም ማለት እቲ ኣገልግሎት ናይ ሱሪሸር ኤዲ ሲልፈ ወይ ድማ ናይ ኤዲ ሲልፈ ዙሪክ ንኣብነት ኣብ ናይ ምኽሪ ጥራሕ ክንርኢ ከለና ዝኾነ ሰብ ናብ ኦፊስ ክመጽእ ይኽእል እዩ ኣብ ኦፊስ ጥራሕ ዘይኮነ እውን ምናልባሽ ኣገዳሲ እንድሕር ኮይኑ ናብቲ ኦፊስና ክመፁ እንድሕር ዘይደልዩ ኮይኖም ኣብ ሬስቶራንት ክኸውን ይኽእል እዩ ኣብ ካልእ ቦታታት ክኸውን ይኽእል እዩ ኢቭን ኣብ ገዛ እንድሕር ተዓዲምና እውን እቲ ናይ ምኽሪ ፕሮግራማት ክንገብር ንኽእል ኢና ኣብ ናይ ሰንተር ወይ ድማ ኣብ ናይ ኣዚል ኡንተርኩንፍት እንድሕሪ ርኢና ድማ ኣዚል ዘለዎ ወይ ድማ ዕቑባ ዝሓቱ ዘለዎ ሰባት ኣብኡ ድማ ምስቶም ኣብኡ ዘለው ኣካየድቲ ስራሕ ብምትሕብባር ንኣብነት ናይ ፕሬቨንሽን ኮርስ ከም ዝካየድ ናይ ምክልኻል ኮርስታት ከም ዝካየድ ተማርእስቲ ድማ ዝተፈላለዩ ክኾኑ ይኽእሉ እዮም ሓደ እዋን HIV ክኸውን ይኽእል ካልእ እዋን ሲፊሊስ ክኸውን ይኽእል ወይ ድማ ሴክሹዋል ትራንስሚትድ ኢንፌክሽንስ ብሓፈሾም ክኸውን ይኽእል ሃይፓቲትስ ወይ ድማ ወይቦ ክኸውን ይኽእል ካልእ ብዛዕባ ፍርህቱንግስ ሜቶድ ወይ ድማ ምክልኻል ጥንሲ ወይ ድማ ብዛዕባ ሴክስ ወለረሽተ ፍሊሽተን ማለት ምስ ፆታዊ ርክብ ዝተሓሓዝ መሰልን ግዴታን ብፍላይ ድማ ኦርድኑ ብፍላይ ድማ ሕግታት ናይ ስዊዘርላንድ ቁርብ ፍልይ ዝበለ ብምዃኑ ኣብዚታት ከይተረፈ ምስቶም ዝተፈላለዩ ሰባት ንዓና ይሓቱና እሞ ንሕና ኣብቲ ቦታ ብምኻድ ድማኒ እቲ ፕሮግራማት ከም ዝኸውን ንገብሮ ብፍላይ ድማኒ ሕግታት ኣብዚ ዓዲ ዘሎ ምስ ግብረ ምስ ፆታዊ ርክብ ዝተሓሓዝ ማለት እዩ ሴክሹዋል ረሽተ ፍልይ ዝበለ ነገር ብምዃኑ ኣብዚ ብዙሕ ጎስጓሳት ብዙሕ ድፊእታት ንገብር ብፍላይ ድማ ትሕቲ ዕድመ ንዝኾኑ ሰባት ወይ ድማኒ ኣብ ንእስነት ዘለዎ እዋናት ኣብዚ ደፊእና ብብዙሕ ፕሮግራማት ንሰርዕ ጥራሕ ፕሬቨንሽን ኮርስ ወይ ድማ ኮርስ ድወሃብ ጥራሕ ዘይኮነ ዝተፈላለየ ኢንፎሽተን ንኣብነት ጣውላ ብምድላው ናይ ሓበሬታ ወረቐት ብኣብኡ ብምግባር ኣብዚ እታት እውን ዝተፈላለየ ነቶም ሰባት ከመይ ጌርካ ክትረኽቦም ከም ትኽእል ወይ ድማኒ ከመይ ጌርካ እቲ ሓበሬታ ክትህብ ከም ትኽእል እዚታት እውን ንገብር ሓደ ግዜ እውን ኣብ ካብ ዝተፈላለየ ኮሚኒቲ ንኣብነት ካብ ኤርትራ ወይ ድማኒ ካብ ካልኦት ዋላ ካብ ኦስት ኤሮፓ ካብ ምዕራብ ምብራቕ ኤሮፓ ማለት እዩ እቲ ቋንቋ ዝፈልጥዎ እቲ ባህሊ ዝፈልጥዎ ምሳና ዝሰርሑ ሰባት ስለ ዘለው እቲ ኣድላይ ዝኾነ ሓበሬታ ምናልባሽ ናይ ጥዕናዊ ሓበሬታ ተኮይኑ ኣብ ኦፊስ መፅእ ከም ዝወስዶ እቲ ሓበሬታ ይግበር እዞም ሰባት እዚኣቶም ግን ኣብ ዝተፈላለዩ ብምኻድ ንኣብነት ሕጂ ኤርትራውያን እውን ኣለው ካብ ኢትዮጵያ እውን ኣለው ምሳና ዝሰርሑ ማለት እዩ ኣብቲ ኮሚኒቲ ብምኻድ ኣብቲ በዓላት ብምኻድ ነቲ ሰብ ነቲ ስራሕ ናይቲ ሱሪሸር ኤዲ ሲልፈ ፍሉጥ ከም ዝኸውን ወይ ድማ ምናልባሽ ኣገዳሲ እንተኮይኑ እቲ ቤዚክ ዝኾነ እቲ መባእታዊ ዝኾነ ሓበሬታ ይህብዎ ኣብቲ ቦታ እሞ ልዕሊ ዓቕሚ ናይቲ ክኢላ እንድሕር ኮይኑ ድማኒ ናብ ኦፊስ ወይ ድማ ናባና ከም ዝመፅእ ይኸውን እሞ ደድሕሪኡ ከከም ኩነታቱ ድማኒ እቲ ፀገማት ከም ዝእለ ይኸውን ወሕጂ ንኣብነት ኣቐዲሙ ዝግበር ኣስተምህሮታት ኣለና ወይ ከዓ ንኸይዲና ገለት ትብል ኣለኻ ግን ሓንቲ ከም ክስታይ ከብላ ዝኽእል ንኣብነት ኣብ ነፍሲ ወከፍ ብፍላይ ከዓ ሕጂ ክንሪኦ ከለናስ ትሕቲ ዕድመ ይበዝሑ ቆልዑ ኣለውና ብብዝሒ ኣብ ኦምሲ ዝረአ ኩነታት ንኣብነት ሕጂ ዲስኮታት ኣሎ ብመስተ ዝስነፉ ብዙሓት ኣለው ኣብዚ ሕጂ ብዙሕ ጌጋታት ክርከብ ይኽእል እዩ ስለዚ ነዚ ነገር እዚ ብኸመይ ክስታይ ክትገብርዎ ትኽእሉ ንስኹም ብወገንኩም ወይ ሓሲብኩምሉ ወይ ተዛሪብኩምሉ ወይ ከዓ ንዝኾነ መደብ ጌርኩምሉ ዶ ትኾኑ ማለተይ ትሕቲ ዕድመ ስለ ዝኾኑ እዞም ቆልዑ ኣፍልጦ የብሎምን ዘጋጥሞም ነገራት እውን ኣይግድሶምን እዩ ናፀነት ኣለዎም ምክንያቱ ፀቕጢ ዝበሃል የለና ኣብ ልዕሊኦም ምክንያቱ ወላዲ ድዩ ዓብይ ድዩ ስታይ ዝገብሮም ስለዘየለ ናፅነት ዘለዎም ኮይኑ ስለ ዝስምዖም ዘሎ በቲ መስተን ብካልእ ነገራትን ከተዓሻሸው ስለ ዝኽእሉ ነዚ ነገር ዝስ ብኸመይ ክትሕዝዎ ትኽእሉ ወይ ከዓ መደባት ወይ ሓሲብኩምሉ ተዘራሪብኩምሉ ትኾኑ ዶ ምስ ኣጠቓሊልካ ክስታይ መዕፀዊ ክትገብረልና ምክንያቱ ግዜ ስለ ዘይብልና ኣብ መወዳእታ እውን መልእኽቲ ምስ መደብኩም ብምትእሰር ከተመሓላልፎ ትደሊና ኩሎም ቶም መንእሰያት ምስ ትመርመራት ተኣሳሲርካ ተመሓላልፎ መልእኽቲ ተሎ ዕድል ክበካ እንታይና ንገብር መጀመርታ ናብዚ ዓዲ ከኣቱ ከሎ ሰብ ክንረኽቦ ንፍትን ማለት እዩ ምዞም እንታይ ዝበሃል ምዞም ናይ ኣዚል ሰንተር ወይ ድማ ናይ ዕቑባ ናይ መጀመርታ ንሰባት ዝቕበሉ ማለት እዩ ምስኣቶም ንሰርሕ ሳቶም ናትና ስራሕ ስለ ዝፈልጦ ይሓቱ ንኣብነት ብፋርሲ ወይ ድማ ብዳሪ ቋንቋ ጌርኩም ክትምህሩልና ትኽእሉ ዶ ከምዚ ግሩፕ ኣለውና ንኣብነት ካብ ኣፍጋኒስታን ዝመፁ ብትግርኛ ጌርኩም ካብ ኤርትራ ዝመፁ በምሓርኛ ጌርኩም ካብ ኢትዮጵያ ዝመፁ ብእንግሊሽ ጌርኩም ካብ ናይጀርያ ዝመፁ እንዳበሉ ስለ ዝሓቱና ከምታ ቀዲመ ዝበልኮ ድማ ነዚ ዝውድኡ ሰባት ምሳና ዝሰርሑ ስለ ዘለው እቲ ፕሮግራም ወይ ድማ እቲ ሕቶታት ናባና ምስ መፀ እንደገና ነቶም ሰባት ምሳና ዝሰርሑ ይሕበሩ እሞ ከይዶም ኣብቲ ቦታ እቲ
ትምህርቲ ከም ዝህቡ ይግበር ተወሳኺ ድማኒ ኣብ ዲስኮቴክ ኣብ ባራት ኣብ ካልእ ነገራት ዝኸዱ ሰባት ድማ ምሳና ዝሰርሑ ኣለዉ ነቲ ኮሚኒቲ ነቲ ሕብረተሰብ ጽቡቕ ጌሮም ዝፈልጥኦ ባህሊ ዝፈልጥኦ ቋንቋ ዝፈልጥኦ ምስ ናቶም ታሸ ወይ ድማ ምስ ናቶም ቦርሳ ሒዞም ዝኸዱ ኣብቲ ቦርሳ ዝተፈላለዩ ሓበሬታ ደለዎ ማለት እዩ ነቶም ሰባት ኣብ እዋን ዲስኮቴክ ከይተረፈ ኸማን ሓበሬታ ከም ዝህብዎ ማለት ሽዑኡ ምናልባሽ ቤራቱን ወይ ድማ ምኽሪ መሃብ ኣጸጋሚ ክኸውን ይኽእል እዩ ግን እንታይ ይግበር እቲ ወረቐት እንድሕሪብካዮ ናብ ትካል ከም ዝመጽእ ወይ ድማ ናብ ኦፊስ ከም ዝመጽእ ይግበር ብጣዕሚ ጽቡቕ እዩ ዝሰርሕ ብዙሓት ሰባት ናባና ይመጽኦም ብዙሓት ኤርትራውያን ኣለዉ ትግርኛ ዝዛረቡ ማለት እዩ ንኣሽቱ ከይተረፉ እዚ ክኸውን ከሎ ጽቡቕ ኢፌክት ወይ ድማ ጽቡቕ ውጽኢት እንዳርኣየ ዝኸይድ ክኸውን ከሎ ነታ ናይ መጨረሻ ዕድል ዝበልክኒ ኣብ ሰራ እንደገና ናብ ንኽምለስ ድማኒ እንታይ ትቐንዲ ዕላማ ካብ WHO ወይ ድማ ካብ ዩናይትድ ኔሽንስ ዝወፀ ሓደ ዕላማ ወይ ድማ ሓደ ታርጌት ኣሎ ስጋብ 2020 ዝጸንሕ ማለት እዩ እንታይ እቲ ዕላማ 90 ዝብል 399 ዘለዎ ማለት እዩ እንታይ ማለት እዩ ኣብ 2020 9% ካብ ዘይፈልጡ ሕሙማት ዝኾኑ ሰባት ዴፎልት ግንትናቶም ስታቱስ ወይ ድማ ኩነታቶም 9% ክምርመሩ ከም ዘለዎም ከምኡ ክንገብር ከም ዘለና ምንቅስቃሳትና ናኡ ዝዓለመ ክኸውን ከም ዘለዎም ተኻልእቲ 9 ድማኒ ካብዞም ተስ ዝገበሩ ሰባት 9% ካብ ተረኽቦም ሰባት ወይ ድማ ዝሓመሙ ሰባት ኣብ ቴራፒ ክኾኑ ወይ ድማ ኣንቲ ሪትሮቫይራል ትሪትመንት ክኾኑ ኣብ ሕክምና ክኾኑ ማለት ይክረኽቡ ታሳልሰይቲ 9 ድማኒ ካብዞም ሕክምና ዝገብሩ ሰባት 9% እቲ ናቶም ቁጽሪ ናይ ቫይረስ ንኣብነት ኣብ ናይ HIV እንድሕርኢና ትሕትና ቫይረስ ግረንስ ወይ ድማ ዲቴክሽን ሊሚት ክኸውን እንታይ ማለት እዩ ትሕቲ 50 ወይ ድማ 40 ኮፒ ኣብ 1 ሚሊሊትር ደም ንእሽተይ ደም ማለት እዩ እቲ ቫይረስ ቁጽሩ ክኸውን ቶታሊ ክተጥፍኦ ኣይትኽእልን ካብ ናይ HIV ኬዝ ማለት እዩ ስለዚ ትሕቲኡ እንድሕር ኮይኑ ግን ንኻልእ ሰብ ናይ መሃብ ተኽእሎ ስለዘየለ ንኣብነት ቆልዓ ክወልድ እንድሕር ዝደሊ ኮይኑ ዝኾነ ናይ ሜዲካል ሓገዝ ኣየድልየኑ እቲ መድሃኒት ጥራሕ ይወስድ ማለት እዩ ደድሕሪኡ ግብረ ስጋ ወይ ድማኒ ቆልዓ ናይ ምውላድ ተኽእሎ ጥዑይ ዝኾነ ቆልዓ ማለት እዩ ምንም ከይተጠቀምካ ካልእ ሕክምናዊ ነገራት ከይተጠቀምካ ስለ ትኽእል ኣብዚ ዓብ ተራ ይፃወት ማለት እዩ ስለዚ ትሳልሳይ ማለት እዩ 9% ኣብ ትሕቲ ቴራፒ እንድሕር ኮይኖም እቲ ቁፅሪ ናይቲ ቫይረስ ትሕቲ 50 ኮፒ ኣብ 1 ሚሊሊትር ክኸውን ወይ ድማኒ ትሕቲ ናኽቫይስ ግረንስ እንድሕር ኮይኑ ኩሉ ነገር ክገብር ስለ ዝኽእል እዚ ድማ ብሓፂር እዋን ክውዳእ ስለ ዝኽእል ንኣብነት ሓደ ሰብ 4-5 ወርሒ ወይ ድማኒ 6 ወርሒ ጥራሕ እንድሕር እቲ መድሃኒት ወሲዱ ክበፅሖ ከም ዝኽእል እቲ ቁፅሪ ቫይረስ ትሕቲ 50 ወይ ድማ تحت 4 كوبي ب 1 مليلتر كخون سلا زغل زتوين خال لك كم تطعي سب كتنقاساس كل ነገር ክትገብር ከም ትኽእል ትقدم حجز ግበር ዝነበረ artificial ናብነት ሓገዛት ከም ዘየድሊ ናብነት እንቃቆሖ ብምሕጻብ ናይ ጓለን ስቴት ወይ ድማ ስፐርም ናይ ወዲ ተባዕታይ ብምሕጻብ ቆልዓ ጥዕና ዘለዎ ንምርካብ ዝባሃል ዝነበረ ንሱይታት ከይተሰርሐ ጥራሕ ብመድሃኒት ክግበር ስለ ዝኻል እዚ ትቀንዲ ዕላማ 999 ወይ ድማ 9090 ዝብል ሱናና ዕላማ እዩ تسفالم سفي حبريتا لك أنت خنا مزلنا جيزين لومي أبزي كنزازمينا زخبركم سمعتنا تسفالم تياب ناي كعسو قدامكم وناي فاشين شو بنت أيوي لنا لو متينا أبو نساتف تأدرشا أفتقزات فيسبوك ناي راديو برهان أتيكم كترخبو تخوليكم سلازي أبزي أقداس مدب كلاتنا نساتف بزي أقاد أمي كان زغاخر ندلي تسفالم بلبنا مسكنا كاسلة حبريتا بزحت إيرتراويان كساتفو دما بزا أقاتامي نمنه زخبركم سمعتنا نلومي دالينا يزنبرنا مدبات راديو برهان أبزي كنزازمينا بزلوم عن تسوعلنا تحستو عقيبكم كتكونوا تسفا نقبر أبزي مساقاتكم زوعلنا دالوتنا غربتن مدب عبدو محمد عندو سوا قبر مسكال أبسرات والدكمون أقايشنا يماني يوهانس كمون تسفا ألم قبر قرقش بشم كلهم تقتاتلتي مدباتنا خنا مسكن نفتو زمت صورحي بخالد تحستو خصاب نرخب أبززر لكمو سلام انتعنان نخلنا